Welcome, welcome everybody. እንኳዕ ደሓን መጻኹም። Hi everybody, welcome, welcome, welcome. Welcome everybody. እንኳዕ ደሓን መጻኹም። መርሓባ፣ መርሓባ። ስጋዕ ኩልኹም ትኣትዉ። Welcome, መርሓባ፣ መርሓባ። ሼር ግበርዎ። ሎማዓንቲ with Warrior Mom፣ ጅግና ኣደ ክንላለ ኢና ሎማዓንቲ። Our autism story፣ ኩሉ ኦቲዝም ዘለዎ ፋሚሊ ናቶም ታሪኽ ኣለዎም፣ ናቶም ስቶሪ ኣለዎም ማለት እዩ። ኩልና ከዓ ከምዚ ጌርና ነቲ ናይ ኦቲዝም ክነፍልጦ ምእንቲ፣ ከምዚ ጌርና ናትና ታሪኽ ናይ ኩልና ምስ ኩሉ ሰብ ሼር ክንገብር ኢና ማለት እዩ። ምእንቲ በቲ ናትና ታሪኽ ወይ በቲ ናትና ጉዕዞ ናይ ኦቲዝም ኩሉ ሰብ ክፈልጥ ወይ ኣፍልጦ ናይ ኦቲዝም ኣብ ኩሉ ቦታ ክንዝርግሖ ስለ ነብል ዘለና፣ ካብቲ ስቲግማ ወይ ሸይም ንብሎ ወይ ሕፍረትን ገለን ወፂና፣ ናብ ኩሉ ተኣሽሙ ክነብል ማለት እዩ፣ ናብ ሕይወት ንረኽበሉ መንገዲ ምእንቲ ክነብል። So welcome everybody, welcome. ከላልየኩም እየ ምስ ሓፍትና መፅያ ዘላ ሎማዓንቲ ማለት እዩ። ናይ ትማሊ፣ ናይ ባቕ ትማሊ እንድሕር ሪኢኹም ኣለኹም ምዕራፍ ተኽለ ጊዮርጊስ ኣብ ኣትላንታ ትነብር እያ። ሞር ክትላልየና ምስ ነብሳ ከዓ እቲ ናታ ታሪኽ ወይ ተኣሽሙ ክትነግረና ማለት እዩ ናይ ኦቲዝም። ወልካም። ሕቶታት ዘለኩም ፅሓፍዎ ኣብዚ and እንዳተዛረብና ከለና እውን ክትሓቱ ትኽእሉ ኢኹም። ወልካም። ኣበይ ኣለኹም ንገሩኒ፣ ኣበይ ዓዲ ኮንኩም? ወልካም፣ ወልካም፣ ወልካም። ገሊኹም ካ ቀልጢፍኩም መፂኹም ምሳይ ረዲ ትኾኑ ነርኩም፣ right? Welcome everybody. Welcome, welcome, welcome. Welcome. And ሰዓት ክንደይ ኮይኑ ኣሎ ኣብ ዓድኹም? Let us know ዘለኹም። Let us know. All right. Hello, hello everybody. Welcome. Welcome, welcome. I hope ኩልኹም ጽቡቕ ኣለኹም። I hope ኣብ ገዛ ኮፍ ምባል ብዙሕ ኣየሸገረኩም እንደሎ። ኩልና ኣብ ሓደ ኢና ዘለና። ኣብ ዓዲ ሊኹም ዋላ ኣፍሪቃ ላይ ኣሜሪካ ኩልና ኣብ ሓደ ኢና ዘለና። ብኸምኡ የሕለፈና ኢና ንብል ዘለና ማለት እዩ። ርሑስ ኣውደ ዓመት ንኩልኹም፣ ክርስትና ኦርቶዶክስ especially እዚ ጽባሕ ሕጂ ሰለብሬት ንገብሮ ኢስተር ማለት እዩ። ርሑስ ኣውደ ዓመት ንኩልና። እግዚኣብሄር ንኩልና ኣብ ደለናዮ ጥዕና ይሃበና። ነዚ ሕማቕ ግዜ ናይ ኮሮና ግዜ ቀልጢፉ ኣሕሊፉ ገጽ ንገጽ ዝረኣየና ንኩልና ይግበርና፣ ይግበሮ። Thank you everybody. So ከምቲ ዝበልክኹም ምዕራፍ ሓንቲ ጅግና ኣደ፣ ምዕራፍን በዓልቲ ቤታን ማለት እዩ። ጓሎም ኦቲዝም ዘለዋ ጓሎም ኣላቶም። ብዛዕባኡ ከዓኒ መፅያ ንህዝባ ሼር ክትገብር፣ ኣፍልጦ ናይ ኦቲዝም ምእንቲ ኣብ ሕብረተሰብና ክዓቢ ሕራይ ኢላ ዓዲመያ፣ ሕራይ ኢላ መፅያ ኣላ። ብጣዕሚ ተሓጒሰ ዘለኹ ብዛዕባኡ ማለት እዩ። And I hope everybody welcomes her and let us know. ኦቲዝም ዘለዎም ቆልዑት እንድሕር ኣለውኹም ንገሩና፣ ወይ እንድሕር ዝደንገዩ ቆልዑት ኣለውኹም ንገሩና። ከምዚ ጌርና መፂና ነብል ዘለና ስለምንታይ ካብቲ ስቲግማ ንብሎ ወይ ከዓ ምሕፋር ተኣሽሙ ምባል፣ ካብ ምሕባእን ገለን ወፂና ንደቅና ብኸመይ መንገዲ ንሕግዘሎም መንገዲ ከነናዲ ስለ ንብል ዘለና። That's why መፂና ናትና ታሪክ ንነግር ዘለና ማለት እዩ ከምዚ ጌርና። ስለዚ welcome everybody። ይርእየኩም ኣለኹ ካብ ኩሉ ኣብ ጀርመን ናብ ኩሉ። So ከይደንገኹ ንሓፍትና ምዕራፍ ከምፅኣ እየ and welcome her. Hi ምዕራፍ፣ ትፅበይኒ ኣለኺ። Hold on. Hello ምዕራፍ፣ welcome, welcome, welcome. መጀመርያ welcome, thank you. ዕድመ ኣኽቢርኪ ብዚ ብምምፃእኺ ብጣዕሚ እየ ዘመስግነኪ። ዋላ ሰብ ተደይፈለጥኪ ካብ ኣትላንታ ወፃኢ ብጣዕሚ ጅግና ኣደ ኢኺ። ብዙሕ ብጣዕሚ thank you, thank you so much ኣብዚ መፂኺ ኣፍልጦ ናይ ኦቲዝም ንክትዝርግሒ፣ ንኻልእ ሰብ ንክትሕግዚ ኣብዚ ምምፃእኺ ብጣዕሚ I thank you. And ከይደንገኹ ከዓኒ ናብቲ ናትኪ ተኣሽሙ ክኣቱ ደልየ ኣለኹ፣ እቲ ናትኩም ታሪክ ማለት እዩ። መጀመርያ actually ነቶም ካልኦት ዘይፈልጡ ክብሉኺ እቲ ድሕሪ ባይታኺ ንገርና፣ መን ኢኺ ንገርና። ሓራይ፣ thank you ኣድሓነት ሓፍተይ፣ ናይ ብሓቂ እየ ዘመስግነኪ። ስፔሻል ኒድስ ቆልዓ እናዕበኻ ነቲ ሕብረተሰብካ ኣገልግሎት ክትህብ ቀሊል ኣይኮነን፣ ንሓልፎ ዘለና ህይወት እዩ። ግን እግዚኣብሔር ክንድቲ ተጥፍእዮ ዘለኺ ክንድኡ ይባርኪ እየ ዝብል። ብጣዕሚ እየ ዘመስግነኪ። ንፍዕቲ፣ ኦፐን፣ ግልፂ፣ በቃ ምክንያቱ እሱ እዩ ዘድልየና። ምስጋናይ የቕርብ። ድሕሪኡ ከዓ ንኩልኹም ኣመንቲ ክርስትና፣ ድሮ ትንሳኤ ኢና ዘለና። ትንሳኤ ሙታን ዝሃበና፣ መስቀል ውዒሉ ሰላሙ ዝሃበና ጎይታና ኣምላኽና መድሓኒና ኢየሱስ ክርስቶስ ክብርን ምስጋናን ንዑ ይኹን። እንኳዕ ኣብፀሓኩም። ቀፂለ ምዕራፍ ሃይለ ተኽለ ጊዮርጊስ እበሃል። ኣብ ኣትላንታ እየ ዝቕመጥ። ዳርጋ ኣብዚ ዓዲ ልዕሊ 20 ዓመት ተቐሚጠ ኣለኹ። So ጓል ኣትላንታ እየ። በዓልቲ ሓዳር እየ። ሰለስተ ቆልዑ ኣለዋኒ። ሰለስተ ኣዋልድ እየን ዘለዋኒ። እታ ዓባይ 17 ገይራ፣ ምንኣሳ ፅባሕ ሰሉስ 15 ክትገብር እያ። ናድያ ንሳ እያ ኦቲዝም ዘለዋ። ካብኣ ትንእስ ከዓ ጓል 13 ዓመት ኣላትኒ ማለት እዩ። እቲ ህይወተይ ከም ዝመስል። Thank you. ከም ዝበልኮ ከዓኒ በዓልቲ ሓዳርን ከም ዝበልኪ ኣብ ኣትላንታ ኢኺ ተብሊ ማለት እዩ። Thank you. ብዙሓት ሰባት I'm sure ሕቶታት ክሓትዮም፣ of course ሕቶታት ትማሊ እውን ዝሰደዱለይ ኣለዉ፣ ክሓተኪ እየ። ስለምንታይ ከም ዝበልኮ ኩሉ ስድራ ቤት ማለት እዩ ወይ ኦቲዝም ዘለዎ ቆልዓ ዘለዎ ስድራ ቤት ነናቱ፣ ዋላ እቲ ኦቲዝም እኳ ተኣሽሙ ሰፊሕ ኢና ንብሎ፣ ግን ነናቱ ታሪክ ኣለዎ። ከምዚ ጌርና እቲ ናትና ታሪክ ክንነግር ከለና ከዓ ነቶም ካልኦት ላይት ኢና ንኾኖም ወይ ነቶም ካልኦት ካብ ፀልማት ኣቢልና ናብ ብርሃን ማለት እዩ፣ ናብ ብርሃን ነብለሉ። ክንዲ ተሓቢእና ናቢልናን ብፍርሕን ገለን ንኸይድ፣ ንዕኡ ንዓና ፍሪደም ተኣሽሙ ቢልና ናፅነት ኣቢልና ነቶም ካልኦት ከዓኒ እቲ ብርሃን ንገብረሎም ማለት እዩ። ስለዚ ዓቢ ነገር እዩ እዚ። Thank you ክብለኪ ይብል። So ከምቲ ዝበልክዮ ሰለስተ ቆልዑት ኣለውኹም። እታ ሓንቲ ከዓኒ ስፔሻል ኒድ እያ። ናድያ 15 ክትገብር እያ ኢልክያ ሕጂ። እወ፣ ሰሉስ። That's amazing. ሰሉስ። Happy birthday ናድያ። That's amazing. 15 ክትኣክል ሲ። That's amazing. Wow. Yeah, so ብጣዕሚ ከምቲ ዝበልክዮ ኣብዚ እየን ተወሊደን፣ ልዕሊ 20 ዓመት ገይረ ኢልኪ። ትኺለ ናብታ ኣሽሙ ከኣትየ። ናድያ ጋል ክንደይ ከላ ኦቲዝም ከም ዘለዋ ፈሊጥኩም? Like ጋል ክንደይ ከላ ኦቲዝም ከለዋ ፈሊጥኪ? እወ፣ ንሕና ሓቂ ተሓይሽ ካብቶም ኤርሊ ዲያግኖስ ዝኾኑ ቆልዑ ናድያ እያ። ምኽንያቱ ኣነ እኳ ሓቂ ክዛረብ ክለበኒ ክመፃኒ እቲ ኦቲዝም ዝበሃል ፍልጠት እውን ኣይነበረንን፣ ግን ኣብ ውላደይ ኖ ገለ ኢለ ቁሩብተይ ሬዚስት ገይረ መጀመርያ ማለት እዩ። ኣቐዲመ በዓል ቤተይ ብሩኽ ፈታዊ ደቁ፣ ንናድያ ልዕለይ ዝጥንቀቐላን ክመሓየሽ ኩሉ ነገር ሪሰርች እናገበርና እናተቐባበልና ኢና ንሕግዛ ማለት እዩ። እቲ ናይ ምስማዕ ሽግር ከይህልዋ ድበልናሉ ዓመትን 8 ወርሕን ምስ ገበረት ንበይና ክትፍለ ከላ፣ ሕጂ ንኣብነት ድሕር መጋረጃ ኮፍ ትብል እሞ ዝኾነ መፃወቲ ብኢዳ ደየለስ ኮፍ ትብል፣ በቃ ከምዚ ኮፍ ትብል። ሕጂ እንታይ ኮይና ትሕባእ ደላ ገለ ኢልና ጥራሕ ነውፅኣ። ሽማ ናድያ ኢልካያ ቁሊሕ ትብል ነይራ፣ ገዲፋቶ። ናብቲ ዘድልያ ጥራሕ ፎከስ ክትገብር ምስ ጀመረት ምናልባት ናይ ምስማዕ ፀገም ከይህልዋ፣ ኢር ኢንፌክሽን ገለ ከዓ ስለ ዝነበራ ተደጋጋሚ ግዜ ኢልና ማለት እዩ። ናይ ኦቲዝም ብዙሕ ኣነ ፍልጠት ኣይነበረንን፣ ሰሚዐዮ ከማን ኣይፈልጥን እየ ሓቂ ትሓይሽ። ግን ከምኡታት ስክፍታ ምስ ኣሕደርና ነርእያ፣ በቃ ዝኾነ ይኹን ቀልጢፍና ነርእያ ተባሂልና ናብ ናይ ሂሪንግ ቴስት ኢና ወሲድናያ። ከምኡ ሪኮመንድ ገይራ ተሓኪማ ማለት እዩ። ድሓር እቲ ሂሪንግ ቴስት ምስ ሓለፈት ግን ገጾም ኩሉ ግዜ ዝዝክሮ እቶም ሓካይም ዝኾነ ስክፍታ ነይርዎም ናይ ሂሪንግ ከም ደይ ምዃነ፣ ግን ሲምፕቶም ኦቲዝም ከም ዘለዋ ግን ንሳቶም ክብሉ ስለ ዘይክእሉ ኖ ናይ ምስማዕ ኣይኮነን ሽግራ፣ ናብ ዴቨሎፕመንታል ፔዲያትሪሽያን ውሰድዋ ብሉና ማለት እዩ። ቀልጢፍና እቲ ቆፀራ ነዊሕ እዩ፣ ግን ሰዓትን 2 ሰዓት ከባቢ ዘዊርና እቲ ዝቐልጠፈ ኣፖይንትመንት ማለት እዩ። ምክንያቱ ክንፈልጦ ኣለና ቀልጢፋ ክትሕገዝ። ናብኡ ከይድና ቢፎር ቱ ዳያግኖስ ረኺባ ኦቲዝም። Wow, that's amazing. Yeah. ናይ ካብ ሕጂ ድሕሪኡ ኣብቲ ሪሰርች ኣብቲ ምንባብ ዝረኸብክዎ ቀልጢፋ ዳያግኖስ ከም ዝኾነ። ካብኡ ከዓ መሊሳ ሽዑ እቲ ቴስት ምስ ሃብዋ ማለት እዩ ናይ ኦቲዝም ስፔክትረም ኣለዋ። ብጣዕሚ እዚ ኦቲዝም ብጣዕሚ ኣፌክት ገይርዋ እዩ ንጓልና። ምሽ ስፔክትረም ዓብ ብዙሕ እዩ። ናይ ናድያ ግን መጀመርያ ስፒች ኢምፔርድ እያ ነይራ፣ ሚውት፣ ናን ቨርባል ማለት እዩ። ኣብ ልዕሊኡ ከዓ ኣፕራክሲያ ዝበሃል ኣለዋ። ቃላት ኣንቮለንታርሊ ሓንቲ ቃል ትወፅእ እሞ ትጠፍእ ማለት እዩ። ኣፕራክሲያ ክበርሃልኩም ማለት እዩ። ሕጂ ቤቢስ ካን ዌይት ዝበሃል ፕሮግራም ኣሎ ነዞም ኣብ ኣሜሪካ ንቕመጥ። ምስኦም ኢንቮልቭ ጌርና ኣብ ገዛ ከሪኣና ጀሚረን እቲ ABA ስፒች ተራፒ ማለት እዩ። እንደገና ከዓ ብፕራይቬት ከዓ ንወስዳ ነርና። እቲ ኢንሹራንስ ምስ ወደአ ከማን ንሓቂ ትሓይሽ 90 ቅርሺ ንፍርቂ ሰዓት ክቡር እዩ። ካብ ውላድካ ድበልፅ የለን። በቃ ዋላ ዝኾነ ይኹን ይሸየጥ እየ ድብል ነይረ፣ ብፍላይ ኣነ ክትከይድ ኣለዋ ብል ማለት እዩ። ምስኡ እቲ ዴማንድ ምስ ገበርካሎም እዞም ደቅና ገሊኦም ቢሄቪየር ከዓ ማኒፌስት ትገብር ማለት እዩ። ኣብቲ ታንትሩም ምስ ገበረት 5 ደቂቕ 10 ደቂቕ ከይተምሃረት ንመፅእ። ብዙሕ ነገር እዩ፣ ዕሊልካ ድውዳእ ኣይኮነን። ግን እንታይ እዩ እግዚኣብሔር ኣምላኽ ከዓ ይሕግዘካ እዩ እንድሕር ፅዒርካ ኩሉ ፔይ ኦፍ ኣለዎ። ንዓና ድሓገዘና ኦፐንነስ፣ ኣነ ንክሰምዓኒ ዝኽእል ዘበለ ክሕግዘኒ ዝኽእል ዘበለ ጓለይ ኦቲዝም ኣለዋ፣ what can I do፣ ከመይ ትሕግዙኒ ዶ ትኽእሉ? ካልእ ተተረፈ ኢንፎርሜሽን ከማን መፅሓፍቲ ንቢብና ክነንብብ ጀሚርና፣ ነቲ ሕማም ክንርድኦ፣ እቲ ሓገዛት ዘሎ ኣቨላብል ኣየናዩ፣ ዓቕምና ኩሉ እናፈተሽና ብABA ጀሚርና ኣላ ማለት እዩ። መጀመርያ ክቕፅለ ሕቶ ተለኪ መንጎ። Yeah, that's amazing. ከም ዝበልክዮ ቀልጢፋ ተቢላ እንድሕር ትሕቲ 2 ዓመት ከላ ቢላስ that's early, because መብዛሕትኦም ደኳትር ዋላ ከምዚ ንዓይ ድበልክዎ ጋል ዓመትን 4 ወርሕን ገለሲ ፈሊጠ እየ ነይረ ካብቲ ተኣሽሙ ምስ ተበለት ገለ እቲ ክታበትን ገለ። ግን እቲ ዶክተር ከይድካ ኖ ኖ ንእሽተይ እያ ዘላ፣ መብዛሕትኦም ንፈልጥ ካብ ተኣሽሙ ኖ ንእሽተይ እያ ዘላ፣ ግዜ ሃብያ፣ በይና ስለ ዝኾነት እያ ተኣሽሙ ገለ ኢሎም እዮም ዘብሉካ ማለት እዩ። ዋላ ኣብቲ ሪሰርች ዋላ እንድሕር ርኢኻዮ ተደይደፊእኻሎም ፅንሑ እናበሉ እዮም ዘብሉኻ ማለት እዩ። መብዛሕትኡ ነብሎ እዩ። ግን ንስኻትኩም ብጣዕሚ ነፊዕኩም፣ because መብዛሕትኡ ግዜ especially ብሓበሻ እንድሕር ክንዛረብ ክኢልና፣ ሓበሻ ጥራሕ ዘይኮነ any color ኣብዚ ዓዲ ዋላ African American ዲና ክንዛረብ ኮይና ዋላ Hispanic ድዮም ዝኾነ ኣፍሪካ ማለት እዩ። መብዛሕትኡ ግዜ እቶም ቆልዑት ስጋዕ ትምህርቲ ዝኸዱ ኣይብሉን እዮም፣ ዳይግኖስ ኣይኮኑን እዮም። ከምዚ ዝገበርክዮ መጀመርያ ንሕና እንታይ ኣለና? ኖ ኖ ቀኒኦም እዮም ዝኾኑ፣ ኖ ኖ ከምዚ ድኸውን፣ ኖ ኖ ከምዚ ወይ ጠኒሰ ስለ ዘለኹ ከምኡ ክኸውን እዩ፣ ወይ ከዓ ዋ ገለ ከየምፅኡለይ እንታይ ከምፅኡለይ ደልዮም እዮም ኢና ንብል ማለት እዩ። ሰብ ብጣዕሚ ፅቡቅ ዝገበርክዮ ስኽ ዋላ ፈሪሕክ እንተነበርኪ ኦኬ ንኺድ እስከ ንፍለጦ ስቕ ኢልኪ ኦኬ ንፀበይ ኮንክን ኢልኩም ማለት እዩ። ምስ በዓል ቤት ከይድኩም ኣቢልኩሞ ምስ ተነገርኩም ኣውቲዝም ኣለዋ ኢልኩም ምስ በልኩም ከመይ ስምዒት ይስማዕክ ነይሩ? Like ዋላ I know ትኸዱ ነርኩም ትደልዩን ገለን ከመይ ተሰሚዕኪ ሽዑ ግዜ ብኸመይ ኣቢልኩም? እንድዒ ማለት ኤክስፕረስ ከማን ክገብሮ ኣይክእልን እየ። መጀመርያ ኦቲዝም ኣብ ጉግል ኣትየ ኦቲዝም ሰርች ምስ ገበርኩ እቲ ላይፍ ታይም ዲስኤቢሊቲ ዝብል ጥራሕ ንዓይ ምሻሎ በዚ ብሕቆኻ ከም ገለ ድስማዕካ ኤክስፕረስ ክትገብሮ ዘይትኽእል ጓሂ። ድሕሪኡ ከማን ብዙሕ ነገር ነይሩኒ። ደይትዛረብ ተኮይናስ ዋላ ኣብ ገለ ፀዲፋ እውን ሰኣን ኣፋ ሰኣን ምዝራብ ክትመውት ትኽእል። ከምዚ ብጣዕሚ ዓቕሊ ደፅብብ ነገር እዩ። ብጣዕሚ ክትገልፆ ኣይትኽእልን ኢኻ። ኣይኮነን ንውላድካ ንማንም ዋላ ክፉእ ንዝገብር ሰብ ከማን ኣይትትምነዮን ኢኻ። ከምዚ ዓይነት ነገር ግን ምስ ኣጋጠመ ከዓ what's next? ምክንያቱ ትነብር ኣለኻ፣ ብሂወት ኣለኻ። እቲ ቆልዓ እግዚኣብሔር ዝሃበካ ህያብ እዩ፣ ሓላፍነት ከዓ ኣለካ። ዝከኣለካ ኩሉ ክትገብረሉ ከም ካልእ ከም ማንም ውላድ ማለት እዩ። And then special needs ምስ ኮኑ ከዓ ኤክስትራ ፃዕሪ ከዓ የድሊ ምዃኑ ምስ ተረዳእኹ ኣደይ ከዓ ነይራ ብዙሕ ሳፖርት ትገብረኒ ነይራ። ንበዓል ቤትካ ኣይተጨንቅዮ፣ ፅቡቅ ንገርዮ፣ እሱ ከዓ ስራሕ ውዒሉ ስለ ዝመፅእ ኣብ ተራፕታት ገለ ክጎይ ከለኹ ከምኡ ዓይነት ሳፖርት ስለ ዝነበረኒ ከዓ ንቁሩብ ግዜ ስጋዕ ትኸይድ ደሓን ነይረ ማለት እዩ። ግን እቲ ስምዒት it's ongoing። ምክንያቱ ስትራግል ክገብሩ ከለዉ ይስምዓካ እዩ። ንኣና ጓልና ከዓ እንታይ እዩ ዘኽብዶ ነይሩ? መጀመርያ ሚውት እያ፣ ፍፁም ትዛረብ ኣይትኽእልን። ሳምታይምስ እግራ እንድሕር ተሃሪማ ምሽ ትበኪ፣ ኣብ ምንታያ ከም ዘሕምማ ስለ ዘይፈልጥ ወይ ኢዳ ወይ ርእሳ መስለኒ ሽዑ ትሓርቕ። ምክንያቱ ኣይርድኣንያ ደለኹ ኣበይ ከም ተሃርመት። ክትሓስቦ ከለካ ጠምየ ዘይትብል ቆልዓ፣ እዚ ደልየ ዘይትብል፣ ከምዚ ኮይነ ዘይትብል ከቢድ እዩ። ናን ቨርባል ምኳን ማለት እዩ። ብዙሕ ብዙሕ ሲ ክስታይ ነይርዎ ማለት እየ። ድሕዝን ነገር ሲ ኣለዎ እዩ። ቆልዓ ከምኡ ስትራግል ክገብር ከሎ ናህና እቲ IQ it's not only speech impaired፣ እቲ ነገራት ካብቲ ኢሚቴት ገይራ ናይ ምምሃር ገለ እውን ሽግር ነይርዋ እዩ። ንኣብነት ሕጂ ልቺ እንድሕር ኣጥፊእካላ ሱቕ ትብል ነይራ። ኦር ቲቪ ረኣየት ከላ እንድሕር ኣጥፊእክዮ ሱቕ ትብል። ቆልዓ ዩዥዋሊ ሪኣክት ትገብር እዩ፣ ወይ ከይዱ ኩላዓ ደሊ ወይ ይበኪ ገለ፣ ሱቕ ትብል ምሽ። እዚ ኩሉ ከምዚ ንሓንቲ ኮምፒተር ሲ ፕሮግራም ምስ ገበርካያ ውፅኢት ትበካ፣ ንሕና ከምኡ እዩ ኮይኑ ናይ ጓልና። ኩሉ እቲ ድገበርናዮ እዩ ኣብ ሂወታ ሰሪሑ፣ እቲ ነቲ ኣእምሮኣ ኣበራቢርዎ እምበር ካብቶም ሰቪር ብጣዕሚ ዝሃሰዮም ኦቲዝም እያ ጓልና ክብል ይፈቱ። Yeah, ብጣዕሚ። And it's amazing because ኣነ ዋላ I'm always amazed እግዚኣብሔር ብኸመይ ይሰርሕ ተኣሽም፣ because I actually ንቀድም ረኺበኪ ነይረ እየ። Remember ክንምርዓ ከለና ንሕና ኣይፈልጠክን እየ ነይረ። ሕጂ ከይደ ክምለሶ ከለኹ ሲ oh my God ኢለ ብጣዕሚ፣ ከዛ ኣብ ገዛኹም መፀ ነይረ። I don't know ትርድ ነይራ ሽዑ። I know ንእሽተይ እያ ነይራ ሽዑ። And ሽዑ ድሓራይ ተመሊሰ ተረእኾስ oh my God ሽዑ ሲ ንእሽተይ እኳ ነይራ ተኣሽም ይብል ነይረ። ብጣዕሚ ገሪመኒ ነይሩ። But መሊሸ እውን ርእያ ነይረ። Even ካብቲ ቀደም ዝረኣኾና ብዚ ሕጂ ዘላቶን ሲ ሰማይን ምድርን እዩ። ከምቲ ኩሉ ግዜ ተኣሽም ዘብሎ ማለት እዩ። ብጣዕሚ ፅዒርኩም ኢኹም። ሓደ ነገር ክብለክ ዝደሊ ብዙሓት ሕጂ ብዚ especially ተኣሽሙ ዝዛረቦም ብዙሕ ተኣሽሙ ኣሎ። ኩሉ ግዜ ብዛዕባ በዓል ቤተይ ይዛረበ፣ ክንደይ ዋላ ኣብዚ መፂእ ተደይ ተዛረበ፣ ክንደይ ሓገዝ እቲ ዓንዲ ሕቆ ተኣሽሙስ ብጣዕሚ ከም ደብለኒ። ከምኡ እውን በዓል ቤትኪ ብዙሕ ሓግዝኪ እዩ ተኣሽሙ ማለት እዩ። እሱ ኣብዚ ሕብረተሰብና ስፔሻሊ ብኸመይ ሓግዝኒ ትብሊ? ቢካዝ ብዙሓት ኣሕዋትና ኣለዋ፣ ኣንስቲ ኣለዋ፣ ኣቦ ኣይሕግዝነኒ ደሎ ኢለን ደብላ ማለት እዩ። ኣብዚ እንታይ ትብሊ? ከመይ ሓጊዝኒ ትብሊ? ኣው፣ ናተይ ናይ ሮቤል ብሩኽ እዩ። እግዚኣብሔር ሂቡኒ ብሩኽ እዩ። He's very devoted ንደቁን ንሓዳሩን ማለት እዩ። So ናይ ናድያ ኬስ ማዕረይ ወይ ልዕለይ ፅዒሩ። ብጣዕሚ እዩ ሃንድስ ኦን እዩ። ንኣብነት ሕጂ ማውስ ውይ ትብል ነይራ። ክልተ ሰሙን ወሲድሉ ካብ ስራሕ መመፅኡ በርሃንድ ብልዎ ምሻ ኣሎ። ነቲ ክትገብር ነቲ ማውስ ክትሕዞ ክልተ ሰሙን ተቃሊስዋ። ኤቭሪ ደይ ማለት እዩ። ሽዑ ነቲ ማውስ ምስ ሓዘቶ ጥቕሙ ተረዲእዋ። ሽስታ ነቲ ኮምፒተር ጥቀመሉ ምስ ጀመረት ፈትያቶ። ሕጂ ከምዚ ዝኣምሰለ ነገራት ማለት እዩ። ፓዝል ምፅሓፍ፣ ምሕንጣጥ፣ ኣነ ሙሉእ መዓልቲ ምስኣ ክሰርሕ ውዕል፣ ዝተፈላለየ ነገር ማለት እዩ። መፅሓፍ ገዚኤ፣ ዘ ኤብልስ ትብል ንዓይ ጋይድ ዝገበረትኒ። እሰብ ዳይ ኪኖ ነቲ ቆልዓ ባዕልኻ ኢቫሉዌት ትገብሮ፣ ትደይፈልጦ ትምህሮ፣ ትድፈልጦ ትሓልፎ። እሱ ገበረኦ ተን ተራፒስት ቶይ ዘለዎን ኩሉ ግዛእ ነይሩ። ስኩል ባክ ትኸይድ፣ ቶይ ሰርኣስ ፓዝል ድዩ፣ ብዙሕ ነገር በቃ ደድገበርኦ። እዚ ኣይ ሃንድ ኮኦርዲኔሽን፣ ካብ ABCD ስጋዕ ከለርስ ማለት እዩ። ሕጂ ጓልና ስለ ደይ ትዛረብ ብምንታይ ፍትና ነይረ? ማች ብምግባር ካት ትብል CAT ን ስእልን ከመይ ገይረ ክፈልጥ ትካት ፈሊጣቶ ከም ዘላ፣ ቢኮዝ ናን ቨርባል ስለ ዝኾነት ማለት እዩ። ሕጂ ማች ግበርዮ ብላ፣ ማች ምስ ገበረቶ ፈሊጣቶ ከም ዘላ ናብ ካልእ ሰግር ማለት እዩ። ቤቢ ስቴፕስ፣ ሃርድ ወርክ፣ ናይ ብሓቂ ደዲኬሽን፣ ልዕሊ ኩሉ ግን ፍቕሪ። እዞም ቆልዑ እዚኦም ንዓና ፍቕርን ትዕግስትን ክምህሩና እግዚኣብሔር ድመፁ እዮም። ንዓይ ንዓና እዛ ቆልዓ ተራፒስት ኢና እኮ ንብል ኣብዚ ገዛ። ምክንያቱ ብዝኾነ ውዒልካ መፂኻ ገፃ ምስ ረኣኻያ ኢሚድየትሊ ሪሊቭ ኢኻ ትገብር፣ ሰላም በቃ። እቲ ትበል፣ እቲ ድቡኻ፣ እቲ ሃግ፣ እቲ ፍቕሪ ፕራይስለስ እዩ። ስለዚ ካብቲ ንሕና ንደኽመሎም እቲ ሶም ዝህቡና ፍቕሪ ንዓይ ይዛይ። ፒውር ፍቕሪ፣ ኣንኮንዲሽናል ዝኾነ፣ ሕሶት፣ ምትንዃል፣ ክፉእ ክገብሩ ዘይሓስቡ፣ ዝበዝሕ ግዜ የስሕቐካ ኩሉ እቲ ትገብርዎ ነገርና። ፍቕሪ ክህልወካ ኣለዎ ነዚኦም ቆልዑ እዚኦም። ምክንያቱ ሓደ እግዚኣብሔር ንዓኻ ሂቡካ ዘሎ ብምኽንያት እዩ። ዘይትኽእሎ ኣይሂበካን እዩ። ዘይትኽእሎ ስለ ዘይበካ ከዓ ምስ ሃበካ ከዓ ብፀጋ ትቕበሎ እሞ ኣምላኽ ርድኣካ፣ እናተሓላለኻ ማለት እዩ። ሶ በዓል ቤተይ፣ ኣነ ወፂአ ኣይጭነቕን እየ። ምስ ኣብ ሶሳይቲ እንድሕር ተሓዊሰ ሙሉእ መዓልቲ ጊግል ክገብር ክስሕቕ እየ ዝውዕል፣ ኢንጆይ ክገብሮ። ምክንያቱ ኣሎ ገዛ ካባይ ንላዕሊ ኩሉ ነገር ስለ ዝማልኣላ ንዓን ነተን ካልኦት ደቅናን፣ ከም ካብ ኤርትራ ከም ሓበሻ ማለት እዩ። ካብኦም ከም ባህልና ዩዥዋሊ ሲ ኣብ ክሽነን ኣብ ገለን ዝተሓጋገዝ ኩሉ ይኮነን። ንሱ ግን ኩሉ ይገብር እዩ። ኣብ ክሽነ ከይተረፈ ይሕግዘኒ። ደገ ወስደን ምሕምባስ ክንከይድ ከለና ናዱ ታንትሩም ተጌራ ክልተ ክንምህራ ኣለና፣ እቲ ዲስፕሊን ማለት እዩ። ሕጂ ተሂቦምኻ ምሽ ተኣቢ ብከምኡ ጌርና ኢና ምሂርናያ። Okay, and if you don't behave, we have to go home. And then we're serious. ከምኡ ተይልና ሓደና የምፃእ እዩ ንገዛ። So እቲ ኮንሲኮንስ መታን ክርድኣ፣ እቲ ቢሄቪየራ መታን ምስ ሰብ ክትነብር። ባይ ዘ ወይ፣ ኣብዚ ከለኹ እንታይ እየ ከተሓሳስብ ደሊ፣ እዞም ቆልዑ እዚኦም ከም ማንም ደቅና ኢና ክንሪኦም ዘለና። ኦኬ፣ እንድሕር ሽኮር ድዩ ጨው ድዩ ኮነ ኢሉ እቲ ቆልዓ ኣፍሲስዎ ጌጋ እዩ። ማንም ክገብሮ የብሉን ምሽ፣ እቲ ቆልዓ ክእርም ኣለዎ። ሕጂ ታይም ኣውት ትኸይድ እያ። ከም ኩሉ እያ ንቐፅዓ ኢና ማለት እየ። ክትገብር ከላ ንቐፅዓ። እዚ ንምንታይ እዩ? ዳሕራይ መዓልቲ ኣብ መድሃኒትን ኤስከለድ ገበረ ናይ ቢሄቪየር ኢሹ መፅዩ ካብ ዓቕምና ንላዕሊ ከይከውን፣ እዚ ኩሉ ግዜ ኣብቶም ስፔሻል ኒድስ ቆልዑ ዘለውና፣ ኣነ ከም ምትብባዕ ማለት እዩ። እዞም ቆልዑ እዚኦም ሲ ኣይሞቱ ወላ ሓንቲ ይኮኑ ክቕፅዑ ይኽእሉ እዮም ክትብሎም ትኽእል ኢኻ። ስለዚ እሱ ከዓ ክብል ደሊ። Definitely እሳ ተኣሽሙ ዘበልክያ especially ንኣሽቱ ከለዉ እዚ ክንምህሮም ኣለና። ከምዚ ኩሉ ግዜ ዝብሎ ምህራም ገለ ኣይነው ንስኻትኩም ከምኡ ክኦም ምህራም ገለ ኣይነሃርምን ኢና ኣይነብልን ኢና፣ ግን ክቕፅዑ ኣለዎም ከም ዝብሎ ካብ ንኣሽቱ ከለዉ። ንኣብነት ከም ዝበልክዮ time out፣ no እዚ ጌጋ እዩ። ስለምንታይ ኣብ ገዛ ጥራሕ ዘይኮነ ኣብ outside ምስ ከዱ society እውን ክመሃሩ ምእንቲ። ብጣዕሚ ከምዚ ኩሉ ግዜ ንብሎ ከምዚ ፀሊምን ፃዕዳን እዮም ዝርድኦም። ኣብቲ መንጎ ኢልካ የለን። ከምዚ ናብቲ ዝበልክዮ ክፍኣት የብሎም ገለ የብሎም። ዋላ እቲ ዘረባ ምስ በሉ ኣብኣ ከላ እዮም ቦግ ደብሉኻ። So you know እንድሕር ዋላ እዚ ዘረባ ምስ በሉ ማለት እዩ እታ ደላ እዮም ዝነግሩኻ። ብጣዕሚ። It's ብጣዕሚ that's something ደበልኩ ብዙሕ ኢኻ ትምሃር። ሂወትካሲ ይቕየር እዩ። Completely ሂወትካ ይቕየር እዩ። ዋላ ኣነ ናይሴ ነይረ ተበልካ ገለ ተበልካ ግን እቶም ቆልዑሲ ሂወትካ ብጣዕሚ እዮም ዝቕይሩኻ። And I see that in you, by the way, I see that in you. I see that in anybody special needs ዘለዎ። እንታይ እየ ዝብል ወይ it can make you better person or it can make you bitter person. Exactly. ይርአ ኣብ ኩሉ ይርአ ማለት እዩ። It can either make you a better person፣ ብትግርኛ I don't know፣ ዝሓየሸ ዝበለፀ ሰብ ክገብረካ ይኽእል እዩ፣ ወይ ከዓኒ bitter ከምዚ ዕረ ወይ ተኣሽሙ ክገብረካ ይኽእል እዩ። ብዚ ከዓኒ ባዕልኻ ክትመርፅ ኣለካ ማለት እዩ። ኣየ ናይ ክኸውን ደሊ ወይ ንዓይ ኮይነ ንደቀይ ኮይነ ንካልእ እውን ክሕግዞ። ከምዚ ስኺ ብዙሕ ትሕግዚ ኢኺ። ዋላ ወፂኺ ብተኣሽሙ ተደይ ተዛረብኪ ብዙሕ ክትሕግዚ። ኩሉ ግዜ ሽምኪ ሰምዐ ኣብ ኣትላንታ ምዕራፍ ትበሃል ኣላ ገለ ይብላኒ። Okay, so ይሰምዐ እቲ ተኣሽሙ ማለት። So thank you። ብጣዕሚ ብዙሓት ሰባት ኢኺ ትሕግዚ። ኣብኡ እውን ብዙሕ ንዛረብ ኢና ማለት እዩ። ግን ብዙሕ ሲ ፅዒርኩም ኢኹም ንስኻትኩም ብጣዕሚ፣ especially እናታትኩም፣ especially ንዓኺ ክዛረበኪ ደልየ። ጓልኩም ሕጂ 15 ዓመት ክትገብር እያ። You did not give up። መዓስ እያ ትኸውን መዓስ ደብል ኢልኩም ዘይኮነ we're gonna ስጋዕ ዝከኣለና ክንገብር ኢና። እዋ ብጣዕሚ ኩሉ ግዜ። ብጣዕሚ that's something, you did not give up. No፣ ኩሉ ግዜ ዋላ ከምዚ ኦቲዝም ዘለዎ ስድራ ቤት ገለ ተረኺበ እንታይ እየ ድብል፣ መጀመርያ shortcut የብሉን። There is no shortcut። ሰብ ኩሉ ክርድኦ ዘለዎ ሓንቲ supplement ንወርሒ therapy ከይድካ ደይኮነስ እዚ ከምቲ ዝበልክዮ እቲ ናትካ foundation ሂወትካ around ኦቲዝም እዩ ብስራዕ ማለት እዩ። ስለዚ ናይ ኩላኻ ኣብታ ቤተሰብ እቲኣ እቲ ኦቲዝም መፂኡ እዩ። ኦቲዝም ከዓ ኣብ ቤትካ ኣሎ። ከመይ ጌርካ ነቲ ኦቲዝም ናብቲ ናትካ ሂወት እናመዓራረኻ እናሰራሕኻ እናሰራዕኻ ትኸይድ ከም ንቡር ሂወት ንክትነብር ክትፍትን እዩ ዘለካ። ተስፋ ምቑራፅ ኣይኣምነሉን እየ። ምክንያቱ እንድሕር ተወላዲ ተስፋ ቆሪፁ እቲ ቆልዓ ቀዳማይ ኣብ ትሕቲ እግዚኣብሔር መጀመርያ መስዋእቲ ዝኸፍለሉ ወላዲ እዩ። ወላዲ ኩሉ ግዜ ኣብ ትሕቲ እግዚኣብሔር ተኣሚኑ ክፅዕር ክኽእል ኣለዎ። እንድሕር ሓሲብናዮ እኮ እዚኦም ደኣ special needs ኮይኖም እምበር ንኩሎም ደቅና እኮ ንፅዕረሎም ኢና ስጋዕ መጨረሻ፣ ስጋዕ ብሂወት ዘለና። ሓንሳብ ምስ ወለድካ it's not 18 years፣ ብሂወት ዘለካ ሓላፍነትካ እዩ ውላድካ ኢለ እየ ድኣምን ኣነ። ካልእ እንታይ ክብል ደሊ፣ ኣብዚ ዓዲ ኩላህና ከም ንሪኦ ንከልቢ train ይገብሩ እዮም። ከልቢ ትዋንኡ ስራሕ በፂሑ ስጋዕ ዝመፅእ ከይሸነ ይፅበ ኣብቲ ኣፍ ደገ። እሞ ከልቢ እንድሕር train ዝኸውን ኮይኑ ወዲ ሰብ ደኣ እሞ ዝኾነ ይኹን condition ይሃልዎ እንታይ ኮይኑ ዘይምሃር? እዚ ናተይ እምነት ማለት እዩ። ካብዚ ከዓ ተበጊሰ so give up ድበሃል የለን። ግዳስ ብኸመይ እያ እዛ ቆልዓ ትመሃር፣ ኣየናይ እያ፣ ብኸመይ እዩ ዝሕግዛ እቲ ምምህራ ዘለና እሱ ምልላይ ማለት ስቕ ኢልካ ገንዘብካ ምድርባይ እውን ድሓር ጎድኣካ ስለ ዝኾነ financially you can choose ኣየናይ እዩ ነብሲ ወከፍ ቆልዓ በበይኑ ስለ ዝኾነ። ንኣብነት ሕጂ ገሊኦም ABA ሰርሓሎም፣ ንገሊኦም floor time ድበሃል ኣሎ ትፈልጥዮ ክዝያዳ ይሰርሓሎም፣ ንገሊኦም ከምቲ ዝበልክንኦ brain balance፣ ንገሊኡ diet ትሰርሓሉ ዝተፈላለየ ነገር ማለት እዩ። ግን ኩሉ ኢና ንፍትን። Gluten free፣ vitamin B complex፣ B12 ተወጊኣ፣ ሓደ ሓደ cleansing system ሜን። ግን ንዓና ንናድያ ABA ጠቒሙና ኢለ ይሓስብ ኣነ ኣብቲ ውፅኢት ክሪኦ ከለኹ ማለት እዩ። Is she still ስጋዕ ሕጂ ABA ትወስድ ኣላ ዋላ how is she? እወ፣ ABA ትወስድ። ናድያ ስጋብ 11 ዓመታ ሚት እያ ነይራ፣ ናን ቨርባል። እቲ ጠጠው ደይ ምባል ድብለክ ደለኹ፣ ያ ከመደ ትዘርብ ዶ ትኸውን ኢለ ሓንቲ ድልምኖ ነበርኩ ከመን ማማ ተይላትንሲ ካልእ ኣይሓተካን እየ ኢለ ዝፅሊ ነይረ። በቃ እቲ ድምፃ እንታይ ከም ዝጥዕም ማሚ ክትብል ከላ ክሰምዖ ብጣዕሚ እየ ድደሊ ነይረ። ሕጂ ግን ኣብ 11 ዓመታ ነዊሕ ግዜ እዩ። ቆልዓ ከይተዛረበ ካብ ድውለድ ስጋዕ 11 ብጣዕሚ ነዊሕ ዓመታት እዩ። ግን ኣብ 11 ዓመታ እቲ ኣፋ በብቁሩብ ክኽፈት ጀሚሩ። ሕጂ ትዛረብ እያ። ዋላ ከም ኣርቲኩሌት ገይራ ሙሉእ ብሙሉእ ከም ድሌታ ኣይትዛረብ፣ ግን ዝደለየቶ ትነግር፣ ኣይደለኽዎን ትብለካ። ብዙሕ ነገር፣ ብዙሕ ዘረባ ኣለዋ ማለት እዩ። ሕጂ ምስቲ ዝነበረቶ ሚት ዝነበረት ናን ቨርባል፣ it's amazing how God works እንድሕር ፅዒርካ ማለት እየ። ንናድያ ኣይትዛረብን እያ፣ እዚኣ ኣኺልዋ ኣይተን ንብላ እውን ስፒች ኣይምኸደትን። ኣብ ገዛ እቲ ኩሉ ንሕና ንገብሮ ኣይምተገብረን፣ ግን ተስፋ ከይቆረፅካ ስጋዕ መጨረሻ ክትሕግዞም ከም ዘለካ። And that's amazing. That's ኩሉ ኣብዚ ከምኡ እየ ዝብል። ይክና ኩሉ ነገር እግዚኣብሄር እዩ ደብሎ፣ ኩሉ ነገር ኣብ እግዚኣብሄር ዝበሎ እዩ። ከይተሓለልኩም እንዳበልኩም፣ ኣብ 11 ዓመት ንኩሉ ሰብ that's why ይብሎም፣ ዕድሚኦም ብዘየገድስ ክነብለሎም ኣለና፣ ክንፅዕረሎም ኣለና። ደቂ 12 ድዮም፣ ደቂ 20 ገለን ድዮም፣ ደቂ ተኣሽሙ፣ ብዙሕ ሰብ ድድውለለይ ነው፣ ተኣሽሙ፣ ሕጂ ክንድዚ እንድዮም ኮይኖም፣ ተስፋ ኣሎ ድዩ፣ ክንደይ ተኣሽሙ ይብለኒ። ተስፋ ስኻትኩም ጥራሕ ተስፋ ኣይተቑረፁ እምበረይ፣ ኩሉ ንሕና ዓቕምና ንገብር ንእግዚኣብሄር። እቲ ናታትኩም ዘርኢ ከዓ እዚ እዩ። 11 ዓመት ከምዚ ዝበልክዮ ሲ፣ ከይተሓለልኩም ክትፅዒርኩም ሲ፣ እሞ ከዓ you don't know መዓስ እዩ ድኸውን፣ ተረዲእኪ? ንእግዚኣብሄር ኣሚንካ ኢኻ ትብል ዘለኻ እምበር፣ ብዙሓት ማምስ ኣለዋ፣ 11፣ 12፣ 9፣ ብዙሓት ኣፎም ደይከፈቱ ዘለዎም። So እዚ ብጣዕሚ ተስፋ እዩ ዝኾኖም። ስለዚ thank you። ይሪኣ ከለዋ ኣነ ባዕለይ ዝፈልጠን ብዙሓት ስለ ዘለዋ፣ ከምኡ እየን ዝብላኒ፣ ኣድሓነት እሞ ክዛረቡ ይኽእሉ እዮም? ተኣሽሙ፣ I said፣ ንደቅኹም ንስኻትኩም ጥራሕ ኣይተብልዎም እምበር፣ ደቂ 20 ገለን እውን ተዛሪቦም ዘይፈልጡ ዝዛረቡ ኣለዉ። ስለዚ this is amazing job፣ ናታትኩም ሲ፣ ፅዒርኩም፣ ፅዒርኩም ሲ፣ እግዚኣብሄር ከዓ ኣብ መወዳእትኡ፣ you know፣ እቲ ፍረኻ የብለካ እዩ። ግን ንሕና እግዚኣብሄር ኣይኮናን። We can't say፣ ዋላ ከምኡ ይብሎም እየ። ንጓለይ ሲ መዓስ እያ ትዛረብ ናይ እግዚኣብሄር ነገር እዩ ነይሩ። ግን ክፅዕር እየ፣ ስጋዕ ድኾን ክፅዕር እየ ኢልና ክልቴና ፅዒርና ማለት እዩ። ከም ዝበልክ፣ it's not easy። ኣብዚ ኮይነ ክዛረብ it's not easy። I'm sure ዶ ኩሉ ሰብ ብለ ሕጂ ዋላ ንስኺ እውን ተብሊኺ ክንደይ ፍሎር ታይምን ክንደይ ተኣሽሙን ክንደይ ጌርካ ኢኻ መልት ዳውን እንዳበልካን፣ ምስቲ ናቶም ጠባይን እንዳበልካን፣ እሳቶም በኽዩ ሓንሳብ ከዓ እስኻ ትበኪ፣ ብጣዕሚ ተኣሽሙ እንዳኾነ እዩ ማለት እዩ። It's not easy. No፣ ቀሊል ጉዕዞ ኣይኮነን። Oh my God, it is not. እወ፣ ግን ኣምላኽ እንድዩ ኩሉ ዝገብር። ኣምላኽ ኣእምሮ ሂቡና፣ ሓካይም ሂቡና። እቲ ጥበብ ናይቶም ሓካይም እኮ እግዚኣብሔር ድሃቦ። ስለዚ ንዕኡ ከዓ ኩሉ ክንጥቀመሉ ኣለና። ፃዕማኻ ኣይጥፍእን እዩ እግዚኣብሔር እየ ድብል ኣነ። እግዚኣብሔር ድሕር ፅዒርካስ፣ ፍረ ፃዕርኻስ ይህበካ እዩ። ናዱ ከዓ ከምኡ እያ። ሕጂ እቲ ዝገርም ነገር፣ ብጣዕሚ ብዙሕ ነገር እዩ ድሓልፍ ጓል ኮይና፣ እቲ ፒዩበርቲ ዝበሃል ኣሎ። ሕጂ ከማይ ደቂ ኣንስትዮ ኣዋልድ ኦቲዝም ዘለወን ቆልዑ ዘለወን ብጣዕሚ ይደሊ ነይረ። ድበዝሑ ወዳት ስለ ዝኾኑ እቲ ሬሾ 4 in 1 እዩ ምሽ? ሕጂ ብዙሕ ኣይኮኑን ነይረን። መን ትህሉ ኢለ ወላ ይደሊ፣ መጨረሻ እቲ ናይ ፔሪየድ ነገር የጨንቐኒ ነይሩ። ዋ ነብሳ ክትኣሊ ዶ ትኽእል ትኸውን? ገለ እንታይ እያ ክትገብር ይብል ነይረ። ግን እግዚኣብሔር ብኩሉ መገዲ ኣለዋ። ስቕ ኢለ ኣብ ኮምፒውተር ኣትየ፣ ንኦቲዝም ኪድስ፣ ላይክ ናይ ቆልዑ ዋልድ ገለ ኢለ ሪሰርች ምስ ገበርኩስ እዚ ፔሪየድ ፓንቲስ ድበሃል ኣንደርዌር ረኺበ ማለት እዩ። ኮስትሞ ንዕኡ ኢሎም ዝሰርሕዎ ምሽ? ብቴክኖሎጂ ዝተሰርሐ እዩ። ሕጂ ልክዕ ከምዚ እዘን ጂምናስት ድገብርኦ ዓይነት ዝተፈላለየ ቁምጣ ኣሎ፣ ተደልዩ ከምዚ ናይ ኣንደርዌር ተሰርሐ። ግን ሙሉእ መዓልቲ ትምህርቲ በፂሓ ስጋዕ ትመፅእ ወላ ሓንቲ የለን። ዋላ ነቲአን ድሕር ደሰክፈካ ተኮይኑ እቲ ቆልዓ ማለት እዩ። ግን ድገርም እዚኦም ኣውቲስቲክ ቆልዑ እንድሕር ሓንቲ ነገር ኣርኢኽዮ ፈሊጦሞ ካብቲ ክልተ ደቀይ ናብ Yes, I know. ነብሳ ምሕፃብ ትፈቱ። ሕጂ ኢንዲፐንደንትሊ እያ ሻወር ትወስድ። እግዚኣብሔር ይመስገን። ኣብ ታሕቲ ኮይነ የሪኣ ነይረ ኩሉ እዚ ብራ፣ ኣንደርዌር፣ ታወል፣ ሄር ክሊፕ፣ ኤቭሪቲንግ ማለት እዩ። ስቴፕ ባይ ስቴፕ ምሽ ኣለኪ ከመይ ገይራ ከም ትወስድ ብትምህርቲ የሪኣ ነይረ። ናው ኮፍ ኢላ time to go take shower ብላ exactly the way I show her how to take shower ከምኡ እያ ትወስድ ማለት እዩ። እቲ ፅሩያት እዮም ከዓ ፅሩያት ሓታ ኣይፈቱን እዮም። ትሕፀብ፣ ሎሽን ትገብር፣ ቨሪ ክሊን በቃ። ካብ ትምህርቲ መፅያ ክዳውንቲ ኣውፅያ ናይ ገዛ ክዳን ትኽደን፣ ምሸት ብጃማ ትቕይር። It's just amazing ምሽ ኣለኪ። እቲ ምስ መሃርካዮም እሞ ምስ ፈለጥዎ እቲ በነፊት ናይቲ ዝመሃርዎ ዘለው ክነብሩሉ ምስ ጀመሩ ሂወትካ ከዓ ብኡ መጠን እናቐለለ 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 ይመፅእ ማለት እዩ። ካብቲ መጀመርያ ክዳኖም ምክዳን ደይክእሉ ከለዉ ክዳን ባዕልካ ክትከድን ክተውፃሎምን ቨርባል ባዕልካ change clothes ኢልካ because the weather is cold, you have to wear long sleeve ተሊካ ኩሉ ነገር ትርዳእ። እቲ ጃኬት ክገርመኪ ብሉ ጂንስ ጃኬት፣ ዊንተር ጃኬት ናልና ኢና እቲ ስእልታት ድምህራ ነይረ። I don't have to go with her. ኣብ ታሕቲ ኮይነ it's cold today, you need to wear a puffer jacket ተላ that's exactly what she does ማለት እዩ። ሕጂ እቲ ድኻምካስ ከንቱ ይኮነን ኢለ ከተባብዕ ፈቱ። ከምዛ ድበልክያ ዓንተወ ዝበልክያ ንኸልቢ ኸማን ትሬን ክትገብሮ ትኽእል ኢኻ። ብጣዕሚ። ኩሉ ግዜ ዋላ ረሃዋ ሓፍትና ከምኣ ትብል፣ that's what we say። ንኸልቢ ንእንስሳ ኸማን እንድሕር ትሬን ክትገብሮ ክኢልካ እቲ ስኪልስ እዞም ደቅና ከዓ እቲ ስኪልስ እዮም ደንግዮም ደለው እቲ ዘረባ ዘይብኡ ከዓ እቲ ስኪልስ ከምዛ ዝበልክያ ብተደጋጋሚ ሓንጎል ምድግጋም እዩ ዘድልዮ። ምድግጋም። ምድግጋም እዩ ዘድልዮ ሓንጎል። ከምታ ዝበልክያ ከዓኒ እዞም ደቅና ከዓ እንድሕር ክሊክ ገይራ ኣብዚኣ ይገርመኪ ከም ዝበልክዮ እቲ ሩቲን ከዓ ስለ ዝፈትዎ ምሽ እቲ ሩቲን ኦኬ እዚኣ ኣብዚ ክደግምዎ ስለ ዝውዕሉ ከዓኒ ኦኬ ትምህርቲ ከይደ ደን መፅአ ክዳን ኣውፅአ ደን ሻወር ኢሎም ስለ ዘበልዎ I'm not surprised ካብተን ካልኦት ደቀይ ከማን ኢልኪ because ሩቲን ስለትሕዝ ብጣዕሚ እያ ተብል። ዋላ ኣብ ትምህርቲ ከምኡ እዮም እንድሕር ኣቢሎሞ። ሕጂ ንብዙሓት ንሓበሻ እንታይ እየ ዝብል፣ ንሓበሻ ጥራሕ ዘይኮነ ንኩሉ ኤኒወይ እቲ ሩቲን ከነርእዮም ኣለና። ኣብ ገዛና እንድሕር ሩቲን ዘይብልና ንባዕልና እትና ፅቡቅ ተኣሽሙ ይኮነ ንዓቶም። ብጣዕሚ ያ። እንድሕር ኣርኢናዮም ግን ዋላ ይፍተውዎ ኣይፍተውዎ ተኣሽሙ። ንኣብነት ሕጂ ዋላ ናይ ብሬን ባላንስ ኤክሰርሳይዝ ክንገብር ከለና ሰዓት 4 ኤቭሪ ደይ ንገብሮ ነርና። ትፍተፎ ኣይትፍተዎ ዋላ እንዳበለት ተብሎ ነራ ማለት እዩ። ኢግኖር ኩሉ እሱ። እንዳበለት። So that's amazing ከምኡ ኢልክ ተብሊ because ሳ ሩቲን ጌርኩምላ ሕጂ ከዓ በኣ እንድሕር ከይዶም that's it በኣ እዮም ዘብል ማለት እዩ። That's amazing። ናበይ ክመሰክ ደልየ ከም ዝበልክዮ this is ብጣዕሚ ብርቱዕ ነገር እዩ። ብጣዕሚ ብርቱዕ ነገር እዩ። ከመይ ጌርኩም ክኢልክዎ እቲ ናትኩም ፌት ወይ ከዓ እቲ ናትኩም እንታይ እዩ ዝበሃል ፌት እምነትኩም ኣብዚ ብኸመይ ሓጊዝኩም ንዓኹም? ከዚ ኣይ ነው ንዓይ ብዙሕ ንዓይ እግዚኣብሔር ርክብ ሞር ይቢልዎ ብዙሕ ሓጊዝና። ከመይ ገይሩ ንዓኻትኩም ሓጊዝኩም ኣብዚ? ኦኬ፣ ንዓይ ከም ኣነ ክዛረብ ከለኹ ግራውንድድ ገይሩኒ። ናብ ቀደም ንኣብነት እቲ ኣብዚ ዓዲ ምስ መፃኹ ኮሌጅ ክኸይድ እዚ ክገብር ብዙሕ ነገር በቃ I can do it all ዝዓይነቱ ሜንታሊቲ ስለ ድሓር ግን ነቲ ዕለት ዕለት ዘረኽቦ ነገር ከመስግን ጀሚረ። It does ground you and appreciate ትገብር ነቲ ዘለካ ነገር፣ ሃምብል ይገብረካ። ምስ እግዚኣብሔር እውን ብጣዕሚ ኣነ ንኣምላኽ ይኣምኖ እየ ድፈቐዶ ድብል ነይረ። ኣሕውያ ገለ ኣይተማገትኩን። እንታይ ድብል ነይረ? ኦኬ መፂ ኣሎ ፀጋ ሃበኒ፣ ፍቓድካ ይኹን፣ ፍቓድካ ንእግዚኣብሔር ፍቓድካ ይኹን። ምኽንያቱ እንታይ ድብል ፍቓድ እግዚኣብሔር ንኩሉ ሰብ ሰናይ ስለ ዝብል እግዚኣብሔር ዝበሎ ከዓ ንዓይ ኩሉ ግዜ ከርእየኒ እዩ መገዲ ኢልና ዝኸድክዎ እግዚኣብሔር ዲስኣፖይንት ኣይገበረንን። ሕጂ ብጣዕሚ ካልእ ዓይነት ቆልዓ ኮይና ምስቲ ዝነበረቶ ከምዚ ምሻሎ ሂወት ዘለዎ ባምቡላ ከምኡ እያ ነይራ። ስጋዕ ሰቪር ነይሩ ናይ ጓልና ማለት እዩ። ምክንያቱ ልች ሪኢኻዮ ጸልማት ኮፍ ትብል ምስክነይቲ፣ ቲቪ ተጥፍእላ ሱቕ ትብል። ካብ ኢዳ ቶይ ትፃወተሉ ፀንሐት ተሕድግ እያ። መፅያ ከማን ሃብኒ ወላ ኣይትብልን፣ ቢኮዝ ክንዲ ሰዓ ክንዲ እዚኣ ነይራ። ሕጂ እዚ ካልእ እንታይ ጠቂምዋ እቲ ሚውዚክ ገለ መለ ክትብል ብቀዳማይ ሰሚዐ። ብምንታይ ከም ዝሰርሕ እዚ ኦቲዝም ሲ መጨበጢ የብሉን። ዲፐንድ ነቲ ቆልዓ ኩሉ ነገር ጥራሕ ክትፍትን ኣለካ። ደን ሓደ ነገር ከዓ ይሰርሕ። ጃስት ዳንስ ድብልዎ ምሽ ኣሎ ኣብ ዊዩ ዘሎ። ሶ እቲ ስፒድ ናይቲ ሳዕስዒት ትፈቱ እያ፣ ሙዚቃ ትፈቱ። ክንውላዓላ ሲ ሕጂ ትርእያ ኣብ ደገ ብዘይ ሙዚቃ ትስዕስዖ። But she does, yeah. ናቲ ሙቭመንት እኮ ብውሽጢ ብርእሳ ስለ ንዓተይ ጠቂምዋ መሲልኪ። እቲ eye and hand coordination፣ እቲ ኩሉ ባዲኣ ፈሊጣቶ። ንባዕሉ ርኢኺ ሪኮግኒሽን እግራ ገለ ብምሉእ ክትጥቀመሉ ከም ትኽእል ጠቂምዋ እቲ ሱት ከምኡታት ኤክሰርሳይዝ ማለት እዩ። ካልእ ፊዚካሊ ብዙሕ ሽግር ኣይነበራን። ምትሕምብስ ትጎይ፣ ብሽክለታ ምባል፣ ብሽክለታ ሕጂ ከስዕቀኩም፣ ሽኮር ዳርጋ ፍርቂ ኩንታል በሊዓ እያ። ያ፣ እሱ እዩ ነይሩ፣ እቲ ኣሽሙኹም መዐሸዊኹም እሱ እዩ ነይሩ ማለት እዩ። ስለ ዝነበረ ትደፍእ እያ ትፅበየኪ፣ ቢኮዝ ኣይተረዳኣን ፔዳል ምግባር። ኮፍ ትብል ሕቋና ትስበና። ድሕሪኡ ነቲ እግራን ነቲ ብሽክለታን እናሓዝና ከምዚ ብዝወር ምስ ኣርኣና ግበሪ ንብላ፣ ሽኮር ትቑሕም። ሕጂ ትርእያ ራይድ ባይክ ኣብ ፓርክ ከይዳ ምስ ኣሕዋታ ተብል ማለት እዩ። እቲ ሓደ ነገር ሲ ዋላ ግዜ ተወሰደ ሲ ጥራሕ ፃዕር እምበር ድሓር ኣብቲ ውፅኢቱ ምስ ረኣኻዮ፣ ሕጂ ሄልመት ገይራ ባይክ ክትገብር ከላ ኣነ ብጣዕሚ እየ ድሕጎስ። ምክንያቱ ካብ ኣሕዋታስ ብምንም ኣይተረፈትን። ትሕምብስ፣ ማይ ትፈቱ እያ። እንታይ እሞ ደይ ትገብር? ከም ዝበልኩኹም ባዕላ ነብሳ ኣልያ ትሕፀብ፣ ጨጉራ ክትፈቱ መዓት እያ። እዚ ስነ ፅባቐ ግደፍዮ፣ ስትሬት ግበርዮ፣ ቁናኖይ ትፈቱን እያ። ቲንኤጀር ግዲ ኮይና ሕጂ ከዓ ምስ እሱ ከዓ "I don't like braid" ትብለኒ። እንታይ ደኣ ስትሬት ግበርዮ ኢላ ከምዚ እናነሳነሰቶ እያ ትኸይድ ጨጉራ። ኩሉ ትደሊ፣ ጨና ግበርለይ ትብለኪ። ምሽ ኣለኪ ድሌት ከዓ ኣለዋ፣ ከምኡ ፅቡቅ ነገር ትፈቱ እያ። ያ፣ ኣብ ምግቢ ተኣሽሙ፣ ኣብ ድቃስ፣ ኣብ መግቢ ንእሽተይ ከላ ፀገም ነይርዋ ዶ? ድቃስ ሓቂ ተሓይሽ ፅቡቅ እያ ትድቅስ ነይራ። መግቢ ግን ቢግ ታይም። መግቢ ስጋብ ናብቲ ሓኪማ ወሲደያ ዳርጋ እቲ ግሉቲንን ኬሲን ፍሪ ምስ ገበርናያ ን3 ወርሒ፣ ሽዑ ዝነበረ ስቃይ ከዓ፣ ባኒ ትፈቱ እያ ነይራ። ምስ ከላእናያ እቲ ናይ ግሉቲን ፍሪ ፕሮዳክት ከዓ ወላ ሓንቲ ቴስት የብሉን። ሓቂ ተሓይሽ እምበር ክፉእ መቐረቱ። ሕጂ በቃ እሳተን ኣብ ክሎዚት ይኣትዋ። ፀባን ባንን ሒዘን እኮ እየን እተን ደቅና። ትሪኤክን ተባሂለን። እንተሓሲብክዮ እዚ ኦቲዝም ኩላ ከዓ ኣፌክት ትኸውን። Yes, the whole family. ምክንያቱ ባኒ ተሪኣ ደድሕሪአን ትጎይ። ሕጂ ኣነ ከዓ ይበኪ ሽዑ ይጎይ፣ ምክንያቱ ባኒ ደልያ ክትበልዓ ከለኻ ካሕሻ ንዓ ክጠቕማ ኢልካ ከቢድ እዩ ነደ። ኣብ ክሎዚት እሳተን ተሓቢአን ንበልዓ ወይ ኣነ ሒዘያ ደገ ወፅእ ፓርክ ምግቢ ቀሪበለን ማለት እዩ። ብዙሕ ከምኡታት ነገር ነይሩ። ድሕሪኡ ድሕርቲ 3 ወርሒ ምስ ፈተናያ ብዙሕ ኣይረኣናሉን ለውጢ። ምብላዕ ምብላዕ ኣበ በቃ። ዋላ እቲ ኣመጋግባ ከማን most of them ዝበዝሑ ከምዚ ሓሸኽ ሓሸኽ ድብል ላይክ ቺሪዮስ፣ ነቲ ባኒ እዚ ፍረንች ብሬድ ቀቅራፉ በሊዓ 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 ቀላሊ ትገድፎ ነይራ ብነዊሕ ማለት እዩ። እስታት እቲ ደረቕ ተኣሽሙ that's what they like or fried ዋላ ቺክን። ግሬስ ሕጂ ነቲ ቺክን ናገት ነተን ላዕሊ ከምዚኣ ገይራ ዝተፃዕዳ ትድርብያ። ኣነ ግን ኣብዘን ዘን ኦቲ ምስ ረኣያኒ ብራሽ ኣሎ ከምዚ ሽኮር ሽኮር ድጥዕም ከሎስ ከምዚ ናይ ዓድና ናይ ጥርሙስ መሕፀቢ ነገር ድመስል፣ ንሱ ዋላ ኡይ እናበለት ነቲ ኣፋ ኩሉ ይተናኽፎ ነይረ on daily twice a day ማለት እዩ። ዘን ማስቲካ ህባ፣ ዘን ኣብ መኪና ራይድ እናገበርና ፓፕኮርን ንህባ። እቲ ፊዲንግ ተራፒ እዩ ቤዚክሊ፣ ኣብ ገዛ ግበሮ እምበር። ደን ከምኡ ናለት ሕጂ ብልዕዮ ከዓ ንብላ ነርና፣ ብልዕዮ chew and swallow፣ chew and swallow ንብላ። በቃ በሊዓ ትውሕጦ ብከምኡ ብሓይሊ፣ ዳርጋ ንሕና ብሓይሊ ኢና ምሂርናያ። ምብላዕ እየ ድብል። እንታይ እዩ ከምኡ ድገብሮም ንዓይ ከም ዝርድኣኒ ኣይፈልጥዎን እዮም። እቲ ቴክስቸር ናይቲ ምግቢ ኣፌክት ገብሮም። ብዙሕ ተኣሽሙ ኣሎ። ሰንሲቲቪቲ ከ ኣለዎም ዝተፈላለየ ተኣሽሙ። ገና ሕጂ ትጭኑ ነይራ ዝኾነ ነገር ተኣብየካ ሽዑ። ግን ተቓሊስናያ ብዘይ ከምዚ ድብለኪ፣ ኩሉ ናታ እቲ ከምኡ ዓይነት ቢሄቪየር ኢግኖር ጌርና ኩሉ ግዜ ግን ብዘይ ምርብራብ ብልዕ ንብላ ነርና። ዓሳ ሕጂ ስቴክ ትበልዕ፣ ደይት ኩሉ እያ ትበልዕ በጀካ እንጀራ። And I don't mind እንጀራ ተዘይብላዕ። ግን ካልእ ኩሉ እያ ትበልዕ፣ ኩሉ ዓይነት ምግቢ። ያ፣ ኣሜዚንግ። ጠባያ ማለት ምስ ኣሕዋታ ምባል ምፅዋት ከ ከመይ ነይራ ቅድም፣ ኣብዚ ሕጂ ግዜ እዚ ከመይ ኣላ? እቲ ቀደም እቲ ናይ ሶሻል ከዓ ከምኡ እንዲ እቲ ኦቲዝም ብዙሕ ምስኣተን ኢንተራክሽን ኣይነበራን። ናታ ዝኾነ ነገር እያ። ዝበዝሕ ግዜ ከዓ ምሳና እዩ ነይሩ እቲ ግዜኣ። ግን ንሕና እንታይ ንገብር ነርና መሲልኪ? ብሓንሳብ ከዓ ንፃወት። Your turn, Nadia's turn, ስኒት turn, daddy's turn, mommy's turn እናበልና ንገብሮ ነገራት ኣሎ ኣብቲ ገዛ። ሕጂ ንዓ ኢንቮልቭ ንገብራ ማለት እዩ። ከምኡታት እናተፃወትና እቲ ጌም ናይ ቆልዑ። ሕጂ እውን ብዙሕ ሶሻል ኣይኮነትን ሓቂ ድሓይሽ፣ ግን እሺ ዘላ በተር። እሳተን ዝገበርኦ ሕጂ ገርመኪ ምንም ነገር ክተርፍ ኣይደልን እያ። ክዳነን ተቐይረን ክዳና ቀይራ ኣብቲ ኣፍ ደገ ኣላ። ምክንያቱ ክፃወታ ፅቡቅ ኣብ ክኸዳ እየን እንታይ ምሲላ ትተርፍ። ዋላ እቲ ቢሄቪየር ከማን ንሱ ኮሬክት ገይርዎ ገርመኪ። ረብሽኪ ኣይትኸድን ኢኸ ስለ ንብላ ናዱ ካምዳውን ኮይና በቃ ተረዳኣ ክትፍትን፣ ናድያ ካምዳውን ካምዳውን ክትከይድ ስለ ትደሊ። እሱ ንባዕሉ እቲ ናቲ ባህርያ ጠባያ እናዓረዮ መፅዩ ማለት እዩ። ኣብ ቤት ትምህርቲ ከይተረፈ ግን ብዙሕ ናይ ቢሄቪየር ሽግር ነይሩና እዩ። ብጣዕሚ ዓቢ ቃልሲ እዩ ነይሩ። ያ፣ ሕጂ እኳ ይሪኣ እንደ ዋላ ኣብ ሶሻል ዋላ ኣብ ሓበሻ ደሎ ቢላ ገለ ከምዚ ኩሉ ግዜ ንብሎም ደቅና ሲ ክትሪኦም ከለካ ሲ ኣውቲዝም ዘለዎም ኣይመስልን እዮም። ርኢኻ ንቆልዓስ ክተብሎ ኣይትኽእልን ኢኻ ማለት እዩ። ኣብዚ ሕጂ ግዜ እዚ ሕጂ እንድሕር ርኢኻስ ብጣዕሚ ቢዩቲፉል ቆልዓ፣ ያንግ ሌዲ ዓብያ ሕጂ። ብጣዕሚ it's amazing the way she carries herself። ኩሉ ነገር ከዓ ናታ ፐርሶናሊቲ ኣለዋ፣ ኩሉ ነገር ኣለዋ ኢልካሲ ኣይተብልን ኢኻ ማለት እዩ። እቲ ጠባያ ዋላ ሕጂ ካብ ቀደም ከማነ ዋላ ሕጂ ንኣብነት ኣብ ሓበሻ ክትወስዳ ድዩ ኣብ ዝኾነ ጓይላ ድዩ ኣብ ቤተክርስትያን ድዩ ብዙሕ ሽግር ዘለና እሱ ኣሎ ማለት እዩ። መብዛሕትኦም ሰባት ዋላ ንሕና ከማን ካብ ቤተክርስትያን ድኸዱ ብዙሓት ኣለዉ ማለት እዩ። ስለምንታይ ብዙሕ ተኣሽሙ ፍልጠት ከዓ ስለ ዘይነበረ፣ ሕጂ እውን ሕጂ ኢና ንብል ዘለና ማለት እዩ። እቲ ፍልጠትን ገለን ብዙሕ ካብኡ እቲ ብዙሕ ብድሆታት እዩ ዘለዉ። ብኸመይ እሱ ሓሊፍኩም ኣብዚ ሕጂ ግዜ እዚ ኸ ከመይ ኣሎ? ኦኬ፣ ንሕና እንታይ ኢና ጌርና? ንዓኣ ደይጥዕም ነገር ኣይንገብርን ኢና ነርና። ድሕር ኣብ ጓይላ ደይትፈቱ ኮይና ድምፂ ስለ ዝርብሻ ጓይላ ኣይንወስዳን ኢና። ምክንያቱ the whole point እንታይ እዩ፣ እቲ ዕላማ እንታይ እዩ? እዞም ቆልዑ ክመሃሩልካ ክመሓየሹ እንድዩ። ሕጂ ናይ ድምፂ ሽግር ስለ ዘለዎም እቲ ናይ ሓበሻ ጓይላ ዓው ስለ ዝብል ኣይደልይዎን እዮም። So ንሕና ህይወትና ኣብቲ ናታ ንዓኣ ዝጠቕማ ትሕጎሰሉ ነገር፣ ፓርክ ትፈቱ እያ፣ ምሕምባስ ትፈቱ እያ፣ እዚ ባውንሲ ሃውስስ ትፈትዎ እያ። ኣብኡታት ኢና ንኸይድ። ንዓኣ ኢፌክቲቭሊ ኢንጆይ ትገብሮ ነገር። ንምንታይ ኣብቲ ስትረስ ድገብረላ፣ ነቲ ሰት ኦፍ ድገብራ ነገር፣ ነቲ ባህርያታ ኣይንገብርን ኢና ነርና። ጓልና ኣይጥዕሞን እዩ፣ ሓደ ኢና ንኸይድ ክንከይድ ተለና ማለት እዩ። ዋላ ቤተክርስትያን ከማን ድምፂ ገለ እንድሕር ክትርበሽ ርእየያ ሒዘያ እየ ዝኸይድ ገዛ። Let's go, you wanna go ናዱ ኢልና ገዛ ንኸይድ። ምክንያቱ ድሕሪኡ ዝመፅእ ሳዕቤን ስለ ዘሎ፣ እቲ ኣብ ደደልይዎ ፈትዮም ኣይኮኑን። ድምፂ ድሕር ድርብሾም ኮይኑ ነቲ ሽዑ ታንትሩም ይገብሩ። That's their way of telling you ኣይጠዓመናን። Yep, that's their communication. That's ዘረባኦም። Yep. ሕጂ እዚ ክተርፍ ኣለዎ ይብል ኣነ። ምክንያቱ ናይ ግድን ኣይ ከምኡ ጌርካ ኣይኮንካን እቲ ሶሻል ላይፍ ትምህሮም። በቲ እሶም ዝርድኦም ኢኻ ትኣቱ ዘለካ። ደሓር ቀስ እናበሉ ሕጂ እኮ ትኸይድ እያ። ሕጂ ትኸይድ እያ፣ ኩሉ ስነ ስርዓት ጌራ ኮፍ ኢላ፣ ከም ሰባ ዲስፕሊን ጌራ ትወፅእ እያ። ግደፍ ኢልክያ እውን ትሰሚዓ። ግን ንሕና ግን ክጅመር ከሎ ኖ ኖ ክትከይድ ኣሎ ኣበይ ደኣ ኣይበልናን። ተመቃቂልና ማለት እዩ። ዋላ እቲ ህይወትና ሓደ ድሕር ኣብ ናይ ሓበሻ ጉዳይ ኣለና ከይድና፣ ሓደና ከዓ ጓልና ናብ ፓርክ ድዩ ገዛ ድዩ ንኸውን ማለት እዩ። So እዚ ከዓለካ ኢኻ ትገብር። There is no ኣብዚ እንታይ እየ ድብል ኣነ one size fits all ዝበሃል የለን። ገሊኡ ቆልዓ ከምኡ ድፈቱ ኣሎ። ከምኡ ድፈቱ ትኾኑ ኦኬ። ድርበሽ ተኮይኑ ግን ፕሊዝ ደይምውሳድ። ከምኡ እየ ዝብል። ዋላ ናትና ሕጂ ቶታሊ ካብቲ ሶሳይቲ፣ ኣነ ሕጂ ብዙሕ ይወፅእ ነይረ ናይ ሓበሻ ገለ፣ ናይ ግሬስ ምስ ዘበለ ሙለ ይኸይድ ነይሩ ታእሽም ማለት እዩ። እንተ ኢኻ መፅያ፣ so I'm just gonna stay home, you know፣ እቲ ድምፅን ገለን ቤተክርስትያን ገለን ብዙሕ ታእሽም ስለ ዝነበረ ከምኡ ኢልማ you have to sacrifice። ብጣዕሚ። This is a sacrifice ትብሎ ማለት እዩ። ግን ከምኡ ጌርካ እውን like ኩሉ ግዜ ከምኡ ጌርካ እውን ኣብዚ በፂሕካ ናቶም ፕሮግረስ ክትርኢ ከለካ እሱ እዩ እምበር፣ ኣብቲ ሽዑ ግዜ ሕጂ ብዙሕ ተኣሽሙ፣ ስፔሻሊ ብዙሕ ሓበሻ ሲ ሕጂ ካብዚ ክዛረበሉ ወፂኣ ካብ ዝጅምርን ገለን ከማን ሕጂ ኢና ነብል ዘለና ማለት እዩ። ብዙሕ ዘይምፍላጥ ተኣሽሙ ኣሎ። I don't even know ኣብቲ ሽዑ ግዜስ ከመይ ጌርኪ ሓበሻ ትፈልጥየን ከ ነይረና ክዶ ንምዃኑ፣ because ዋላ ትፈሊጥዎ ሓበሻ ይሓብኦ እዩ ኩሉ ግዜ። I know that ኣይትሓብእዮን ኢኺ፣ ስፔሻሊ ብዚ ሕጂ ግዜ እዚ። ብኸመይ ኣቢልኩም ኣብ ሽዑ ግዜ ሓበሻ ዝኾነ ትፈልጥዮ ነይርኪ ዶ ወይ? ሓበሻ ብዛዕባ ኦቲዝም ዝተዛረብክዎ ወር ኮኔክሽን ኣይድያ ገለ ዝረኸብኩ ሊያ እያ። ሊያ። ሊያ ተስፋ፣ yes። ንዓ ኮንታክት ይገብራ ነይረ ብዛዕባ መድሃኒት ዶ ክንባ ነቲ ናይ ቢሄቪየር ገለ ማኒፌስት ምስ ገበረ እንታይ ይሓይሽ ኢለ። ካልእ ግን ኣነ ኦነስትሊ ንዝኾነ ኣይሓባእኽዋን because I feel እዚኣ ናተይ ስልማት እያ እኮ እግዚኣብሔር ዝሃበኒ። ዋይ ድሓብኣ? ኣብ ዝኾነ ሒዘያ ኸይድ። ብጣዕሚ እየ ዘፍቅራ፣ ጓለያ፣ ሰብ ከዓ ክፈትዋ ከኽብራ እየ ዝደሊ። So ኩላና ምሕባእ ንምንታይ ትሓብኦ? ውላድካ እንድዩ። ውላድካ እንድሕር ስኻ ሓቢእኻዮ ይብል ኣነ፣ ካልእ ደኣ ከኽብሮ? ዝቆልዓ እግዚኣብሔር ድሃበካ ህያብ እዩ። So I think እዚ እቲ ምሕባእ ካብኡ ክንወፅእ ኣለና። መጀመርያ ብዙሕ ዓይነት ሕማም ኣሎ። ጥራሕ እኮ ኣይኮነን፣ ሰብ ፈትዩ ኣይኮነን ዝሓምም። ናይ ኣእምሮ ሕማም ከም ስቲግማ ክኸውን የብሉን። እንታይ ደኣ እቲ ኣልቲመት ጎል እንታይ እዩ? ክሕገዝ እዩ ዘለዎ እዚ ሰብ እዚ ማለት እዩ። ስለዚ ኣነ ምሕባእ ንምንታይ ከም ዝኾነ ኣብቲ ሕብረተሰብና እውን ሓቂ ትሕሽ ክርድኣና ኣይክእልን እዩ። Because ኣነ ከምኡ ይኮንኩን። መጀመርያ ጓለይ ከምዚ ኮይና፣ መን ኣሎ ድሕግዘኒ ኢለ እየ ንሰብ ዝነግር ነይረ። ኣይትበሊ እውን ንብላኒ ነይረን እየን ሓቂ። ጓለይ ከም ዝለዋስ ኣይትበሊ ዋይ ይብል፣ ዳሕሪ ይስንብድ ነይረ። እንታይ ይብል በይነይ ምስ ኮንኩ፣ ዋ፣ ናይ ጓለይ ደ የተሓሳስበንስ ናይ Exactly. ኣነስ at this time ሲ ሰብሲ ቆልዓ ኦቲዝም ኣላታ ጓሎም ክብለኒ ኢለ ክሓስብ ኣይክእልን እየ። ኣነ ድሓስቦ ነበርኩ ንናድያ ከመይ ገይረ ህይወታ ዘመሓይሸላ፣ እሳ እያ ጎል ነይራ። ሓቂ ተሓይሽ ከማን ኣነ ሰብ ስጋብ ሕጂ ክፉእ ዝተዛረበኒ ብዙሕ ኣይረኸብኩን። ዝሓስብ ኣጆኺ ዝብል ተዘይኮይኑ። ሕጅስ እቲ ከምኡ ዓይነት ኣተሓሳስባሲ ፕሊስ ንግደፎ። ምክንያቱ ኣነ ንሰብ ነጊረዮ ሕግዘኒ፣ ኣጆኺ ከማን እኮ ፅቡቅ እዩ፣ ንፍዕቲ፣ እዚ ማለት ሞራል እዩ። ስለዚ ኦፐን ኮይንና ንዘራረብ፣ ኣሕዋት ኢና፣ ሓደ ቋንቋ ኢና ንዛረብ። ኣነ ሓንቲ ኣደ ጓለይ ወደይ ከምዚ ኮይኑ ተይላትኒሲ እቲ ወዳ ወደይ እዩ፣ እቲ ጓላ ከዓ ጓለይ እዩ። You know what I mean? ሕጅስ ወለዲ ብምሉኣናስ ብዓይኒ ርሕራሐ፣ ብፍላይ ነዞም ቆልዑ እዚኦም ግዜ ብጣዕሚ ወርቂ እዩ ኣብቲ ዕድሚኦም ማለት እዩ። ሕጂ ብንእሽተኦም እንድሕር ደኣ ክትሕግዞም ጀሚርካ ዝሓውዩ ከማን ኣለዉ ኣብ ትምህርቲ ዝኣትዉ። ስለዚ እቲ ምሕባእ ፕሊስ ንግደፎ። እንታይ ደኣ ክንገብር ኣለና? ክንጎይ ኣለና። እዚኦም ብጣዕሚ ኣገዳሲ ስለ ዝኾነ ንእሽተይ ከለዉ እንድሕር ምሂርካዮም ቀልጢፎም ስለ ዝመሓየሹ፣ እቲ ኣእምሮኦም ሽዑ እዩ ብዙሕ ዝቕበል። ስለዚ ክንጓየ ኣለና። ኣክንዲ ምሕባእ ዘይኮነስ ከማን ወፂኻ ኣብ ከምዚ ሓበሬታ ምሕታት። ኢንሹራንስ ክቡር እዩ ነዞም ኣብ ኣሜሪካ ዘለና፣ ንሕና ሓሊፍናዮ ኢና። ክሬዲት ካርድኻ ስጋዕ ማክስ ትገብር ኢኻ ነቲ ተራፒ ትኸይድ። ግን እዚ ዲሚንግ ዌቨር ኣብ ጆርጅያ፣ ብፍላይ ነዞም ጆርጅያ ተቐመጡ፣ ወይ ከዓ ከቲ በከት ድበሃል ኣሎ፣ ስፐሲፊክ ኢንሹራንስ ነዞም ዲስኤቢሊቲ ዘለዎም ቆልዑ ዝወሃብ፣ ከምኡታት ምትሕግጋዝ። እዚ ሕጂ ብገንዘብ ኣይትኽእሎን ኢኻ፣ ግን ኦቲ፣ ኦኩፔሽናል ተራፒ፣ ፊዚካል ተራፒ፣ ስፒች ካቨር ይገብሮ እዩ ኩሉ እቲ ሕክምናኦም ማለት፣ ዴንታል ከይተረፈ። ስለዚ እቲ ምሕታት ጥቕሚ እዩ እምበር ዘለዎ ምንጋር ጉድኣት የብሉን። ከተባብዕ ፈቱ፣ ንዘራረብ፣ ዋላ ይፅልየልካ ሰብ ኣብ እንዲ ሓገዝ እዩ። ዓቕሚ ክበካ እግዚኣብሔር እኮ ሰብ ፀልየለይ ከምዚ ኮይኑ ኣሎ ወደይ ጓለይ ፅቡቅ እዩ። ግሉፅ ኮይና ንዘራረብ ይብል። Yes፣ ብጣዕሚ። I think እሱ ብዙሕ ሓግዘኩም ኣሎ። ከምዚ ኩሉ ግዜ ዝብሎ፣ ኣነ እንታይ ዝብል፣ ዋይ፣ እቲ ኤነርጂ ናተይሲ ኣብ ምሕባእ ድያ ከብል፣ መጀመርያ ክትሓብኦ ይትኽእል ኢኻ። እዚ ንነብስኻ ኢኻ ተተዓሻሹ ዘለኻ እምበር፣ ዋላ ሰብ ንዓኻ ተደይበለካ ተሓቢኡ እዩ ክዛረበልካ። ፍልጠት ስለ ዘየለ፣ ስፔሻሊ ተኣሽ ማለት ብዘይ ፍልጠት እዩ ሰብ ኣቢሉ ይኮነን። ግን እቲ ኤነርጂ ናትካሲ ኣብ ሰብ ከይብለኒ ገለ ዲኻ ከተብሎ፣ ዋላ ከመይ ገይረ እየ እዚ እግዚኣብሔር ዳሃበኒ ተኣሽሙ፣ ኦኬ፣ ተቐቢለ ከመይ ገይረ እየ ነቲ ውላደይ ደብሎ? I think that's why ኣብኡ እንድሕር ኮንካ ናብዚ ከየበልካ ናብቲ መንገዲ ዝሕግዝ ነቲ ቆልዓ ማለት እዩ። That's what I love about you። ኩሉ ግዜ ይብለኪ እየ፣ because when we talk, we talk open። And that's why I asked you፣ ሓቲተኪ እውን እዚ ኮሮና መፂ ዳ ኣብ መንጎ ቢልና እምበር ኣብዚ ኮሚኒቲ ክጅምር ደልየ ኣለኹ ስፖርት ግሩፕ ኢለኪ ንዓኺ the first person ደበልኩ ሓቲተኪ ንዓኺ ማለት እዩ። ስለምንታይ ብጣዕሚ ኦፕን ኢኺ፣ ንኽትሕግዚ ብጣዕሚ በቲ እግዚኣብሔር ዝሃበኪ ተኣሽሙሲ ብጣዕሚ ኢኺ ትሕግዚ ንብዙሓት ማለት እዩ። That's why ኢለኪ ብሓንሳብ ኮይና ብዝተበልናሲ ኢለኪ no problem ኢልኪ እንዲኻ ኦፕን ኮንኪ no problem ክሕግዘ ኢልኪ። ስለዚ ከምዚ ኩሉ ግዜ ዝብለ ጅግና ኣደ ኢኺ ንስኺ። ስለምንታይ ብዙሕ ኩናት ኢኻ ትሓልፍ፣ እዚ ሰብ ዘይሪኦ ኩናት ኢኻ ብጣዕሚ ደገኻ እንዳሰሓቅካ ከምዚ ጌርካ ብውሽጢ ብዙሕ ኢኻ ተብል። ካልእ ብቤት ትምህርቲ እውን ይመፃካ እዩ። ቅድሚ ናብ ሓደይቲ ሓንቲ ድገበርኳ ማለት እዩ። ኣነ ሓደ ሓደ ሰብ ከዓ ሰኣን ክእለቱ ፅቡቕ ዘረባ ደይዛረብ እውን ክህሉ ክእል እዩ። ሰኣን ፍልጠትን ሰኣን ክእለትን ብክፍኣት ኣይመስለንን። ሕጂ ሰበይቲ ነይረን ኢትዮጵያዊት እየንሲ እታ ጓለይሲ ምናልባት ምስ ቆልዑ ክትሕወስ ደልየያ ማለት እዩ። ዲያግኖስ ምስ ኮነት ዘረባ ኣይጀመረትን እሞ ዴኬር ነይርወን ኣብቲ ጋራጅን። ሕጂ ኣደይ ኣላ እኮ ትሕዘለይ፣ ድሕዘለይ ኣይሰኣንኩን፣ ግን ምስቶም ቆልዑ ክትፃወትሲ ንቁሩብ ሰዓታት እቲ ተራፒ ብደይብላ ግዜስ ክትመፅእ እብለን፣ እንታ ኮይና ኣይትዛረብን እያ። ሕጂ እዚአን ሰበይቲ ወይ ናትኪ ሓጢኣት ወይ ናይ ሰብኣይኪ ናይ ወለድኺ እዩ እዚ ዝበላ። እና ሓቅኽን ኢኽን፣ ሓደ ሰብኣይ ቀቲልና ኣብ ገዛና ቀቢርና ኢለ እየን ከይደ። ክብለን እንታይ ክትብልየን ትኽእል እዚአን ብክስታይ ኣይኮናን። ሕጂ ናሰሓቅ ወፅአ ማለት እዩ፣ ደሓን ግደፎ ኢለ። ሓደ ሓደ ሰብ ከምኡ ክብል ይኽእል እዩ። እሱ ግን ኣይኮነን እቲ ደገድስታ እዩ። እቲ ቆልዓ እዩ እቲ ሰንተር ክኸውን ዘሎ። እቲ ሓቂ ዝደሊ ዘሎ ኣነ ኣይኮንኩን ወይ ካልእ ኣይኮነን ወይ ሰብ ከብለኒ ዘይኮነስ እቲ ቆልዓ ፕራዮሪቲ። ናብቲ ናይ ትምህርቲ ክኸይድ ንደቅኹም ኩሉ ግዜ ከም ዘለኹሞም ሓዲ ድግደስ ወላዲ ከም ደሎ ፈልጡ ኣለዎም ቤት ትምህርትታት ኩሎም። ሕጂ እዚ IEP ሚቲንግ ኣይትትረፉ ኢለ የተባብዕ። ምኽንያቱ ሓደ ንቆልዓ ንውላድ ካብ ኣዲኡ ናቦን ንላዕሊ ዝፈልጦ ማንም የለን። ማንም ተራፒ ክፈልጦ ኣይክእልኒ፣ ማንም ሓኪም ክፈልጦ ወይ እዚ መምህር ክፈልጦ ኣይክእልኒ። እንታይ ማለት እቲ ቆልዓ እንታይ እዩ ዝገብር፣ እንታይ እዩ ዝፈልጥ፣ ኣደ እያ ትፈልጥ። ስለዚ ኣብቲ IEP ተኸይድካ ናትካ ትውስኽ፣ ኢንፍሉወንስ ትገብር ኢኻ። ንኣብነት ዝመሃርካዮ ደግሞኦ ኾና ንሕና እንታይ ጌርና፣ ኣነ ኣብ ገዛ ዝምህራ እተን ፕራይቬት ስፒች ኦቲን ዝምህራኣን ቤት ትምህርትን ኮላቦሬት ገይረዮ። ኩላህና at the same page ማለት እዩ። ቢኮዝ እሱ ፕሮግረስ ክገብሮ ስለ ዝኾነ ነቲ ናታ ካብ A ስጋዕ D እንድሕር ኣነ ይምህር ኣለኹ፣ እታ መምህር ከዓ ካብ A ስጋዕ D። እቲ ናታ ካሪኩለም IEP ማለት ኢንዲቪጁዋሊ ኤዱኬሽን ፕላን ስለ ዝኾነ ንሓደ ነፍሰ ወከፍ ቆልዓ ነናቱ ዓቕምን ክእለትን ኣማህራን እዩ ደሎ። ሕጂ ኣብኡ ሕና ዲክቴት ንገብር ነርና። ኖ፣ ዝኾነ ናቶም ክምህርዋ ኣይክእሉን እዮም። ብከምዚኣ ትምሃር ጓልና እናበልና ኣብኡ ብዙሕ ሓቂ ትሓይሽ ፅቡቅ እዮም ዝሕግዙኻ። እንድሕር እስኻ ክትሕግዝ ትደሊ ኮይንካ ነቲ ውላድካ ኩሉ ግዜ ኣብኡ ተለኻ እሳቶም ከማን ክንድኡ እዮም ትፅዕኑ ነቲ ቆልዓ። እዚ ክንፈልጥ ኣለና። ይምህርዎ እዮም ኢልና ሱቅ ክንብል የብልናን፣ ወይ እሶም ዝሃቡና ጥራሕ ተቐቢልና ሱቅ ክንብል የብልናን። ብዙሕ ከምኣ እየ ዝብል። ኣነ እውን ብጣዕሚ ኣብኡ ብሜላ ንጠቀም እየ ዝብል። ስለምንታይ ኣብኡ እውን ኣብ ትምህርቲ ከይደ እውን ስለ ዝሪኦም ነበርኩ እቶም ቆልዑት እውን እቲ ኩሉ ግዜ እንታይ እየ ዝብል፣ ነንዶ ኣነ ንስኽን ምስኣቶም ንውዕል ምስ ደቅና ከነብል ንውዕል ሲ ኢማጅን እቶም መምሃራን ምስ ክንደይ ቆልዑት እዮም ከዓ ዝውዕሉ ዘለዉ። ስለዚ ኩሉ ግዜ እንታይ እየ ዝብል፣ መጀመርያ ነቶም መምሃራን you have to acknowledge ብዙሕ ክሰርሑ ከም ዘለዉ። Thank you። Especially ደቅና እንድሕር ዘይዛረቡ ኮይኖም እንድሕር you gotta be careful ደቅና ኣብ ምንታይ ገዲፍናዮም ንመፅእ ኣለና። ስለዚ you don't want ብጣዕሚ ነቲ መምህር ተኣሽሙ ክትኮኖ፣ መምህር እውን ንቆልዑት ክምህሩ ኢሎም እዮም መፅኦም ዘለዉ። ስለዚ ምስኣቶም ተኣሽሙ ኮይንና ግን ንደቅና እንታይ እዩ ዝሰርሓሎም፣ ኣብ ገዛ እንታይ ይሰርሕ፣ ከምታ ዝበልክያ ሓንጎል ምድግጋም እያ ተድልያ። እስኺ ኣብ ገዛ ኮንኪ ትደግምያ፣ እታ መምህር ኣብ ትምህርቲ፣ እቲ OT ወይ ስፒች ተኣሽሙ፣ then ብሓንሳብ ኮንካ እቲ ፕሮግረስ ተርኢ ማለት እዩ። ከምዛ ዝበልክያ they're amazing ምስኣቶም ኮንካ ክተብል ከለኻ ማለት እዩ። ኣብዚ ሕብረተሰብና መብዛሕትኡ ግዜ እንታይ ስቕ ስለ ንብል ንፈርሕ ኢና፣ ትፈርሕ ኢኻ፣ ስቕ ትብል ኢኻ። ሕጂ ከምዚ ብደቅኻ ዘይትብል እዩ ዝመስሎም። ከምዚ ብደቅኻ ዘይትግደስ ብጣዕሚ። ብዙሕ እዩ ዝመስሎም። ሕጂ ኣነ ይብሎም እየ፣ ኖ፣ ከይድኩም ሕተቱ፣ ከይድኩም ሕተቱ። እንተ ክኢልኩም ከኣኒ ናይቲ መምህር በርዝደይ እንድሕር ኮይኑ ወይ ዝኾነ ሆሊደይ እንድሕር ኮይኑ ጀስት ናይ ቅርሺ ካርድ እያ ተብሎም፣ ንዓቶም ብዙሕ እዩ ተብሎም ማለት እዩ። ስለዚ ብኸምኡ ብጣዕሚ ብዙሕ ከምኡ እየ ዝብለን ብዙሓት ተኣሽም ማለት እዩ። ብጣዕሚ you're amazing mom, you're amazing parents ኣብዚ ምባልኩም ማለት እዩ። Let me see, make sure ሕቶታት ይመፅእ ኣሎ እንዶ። I want to make sure ኣብቲ ናይ IEP, let me ask you something. Did she have any intellectual disability or anything ብዘይ autism? Because ንኩሉ ግዜ እንታይ እየ ዝብል፣ autism ኣሎ እንዶ፣ apraxia ነይርዋ ኢልኪ። ዝኾነ ናይ intellectual disability ሂቦማ ነይሮም፣ just apraxia እንተኣሽሙ? ኣውቲዝምን significantly developmental delay. Okay, yeah. So ብጣዕሚ severe ክንብል ከለና ብጣዕሚ severe እዩ። ስጋዕ 11 ዓመት እውን ዋላ ሓንቲ ኣየበለትን። ኣብ 11 ዓመት ኣፋ ከፊታ ጀሚራ ማለት እዩ። እዚ ብጣዕሚ ተስፋ ዝህበና እዩ። ንስኻትኩም ጥራሕ ተስፋ ኣይትብሉ እምበር ሰሪሕና ሰሪሕና ንእግዚኣብሔር እንድሕር ገዲፍካሉ እግዚኣብሔር እዩ ኩሉ ነገር ዝገብሮ። ንሕና ሓንቲ ነገር ዝበልክያ ከዓኒ ብጣዕሚ ንዓይ እውን ከም ወላዲት ማለት እዩ፣ እቲ ጾርካ ንእግዚኣብሔር ክትቦ ከለኻ you just get freedom። ኣነ እታ ትከኣለኒ ገይረ እሞ እትና ኣነ ናይ ድጎየኽዎ ናይ ተኣሽሙ ናተይ ሓይሊ ኣይኮነን። ኣነ ገይረ እሞ ኢድካ እንድሕር ሂብካ ኦኬ እታ ትከኣለኒ ገይረ እየ ናትካ እዩ እንድሕር ኢልካ እቲ ጾርካ ይኸይድ። ካብ ሓሪቕካ ምስ እግዚኣብሔር ምስ ገለ ሓሪቕካ ከዓኒ ሰላም ትረክብ፣ ናብቲ ተኣሽሙ ከዓ ትኸይድ ማለት እዩ። ፅቡቅ እንዳረኣኻ እቲ ፕሮግረስ ወይ እቲ ቸንጅ እቲ ለውጢ ከዓ እንዳመፀ ይኸይድ ማለት እዩ። That's something ዝበልክያ ዋላ ኣባይ ዘበልክዋ ማለት እዩ። ንካልኦት እውን ይብሎም እስኻትኩም እኳ ኣይኮንኩም እዮም ዝብሎም፣ ጥራሕ ንስራሕ እሞ ፀሎት እንዳገበርና ተፈፃሚ እግዚኣብሔር እዩ። እወ፣ ካልእ እንታይ ክብል ደልየ ኣብዚ ናይ ቤት ትምህርቲ ናትና ኤክስፒሪየንስ ማለት እዩ። ፓረንት ኦብዘርቬሽን ደይ ኣነ ደፊኤ ድኣቶን ነይረ። ምክንያቱ ስለምንታይ ኣነ ክኣቱ ክርኢ ተይለስ ኖ ገለ ኖ ጓለየን ድምህራ ደለዋ ኣነ ከዓ መሰል ኣለኒ ከመይኤን ድምህራ ደለዋ። ሕጂ እንታይ እዚ ቁርብተይ ፕረሸር ስለ ዝገብረሎም ብጣዕሚ ተገዲሶም ይሕዝዎ ማለት እዩ። ኣኼባ ይንተርፍን ኢና ስለ ደይ ትዛረብ ጓልና ጓል 5 ዓመት ምስ ኮነት ከቢድ ናይ ቢሄቪየር ሽግር ነይርዋ። ስጋ ቢፕ ድብልዎ ማለት እዩ። ቢሄቪየር ኢንተርቬንሽን ፕላን ነይርዋ ማለት እዩ። ማለት እዩ ኣብቲ ቤት ትምህርቲ ኣብዚ ሰድያ ገይሮም ኢዳ ይኣስርዋ ነይሮም። Without my consent እንታይ ማለት እዩ? ንሕና ወፃእተኛታት ስለ ዝኾንና ዝተዋሃበና ተቐቢልና ክንከይድ ወይ ከዓ እሶም ሲ ይሕግዙና ከም ደለው ኖ። ሓደ ነገር ክንፈልጦ ዘለና እዚኣ ቆልዓ ጓልና ኣሜሪካዊት እያ። She's a citizen, disability ኣለዋ፣ ራይትስ ከዓ ኣለዋ። ሕጂ ኣብኡ ኣፍልጦ ክህልወና መሰል ከም ደለዎም ደቅና እቲ ዲስኤቢሊቲ ዲያግኖስ ኣለዎም። ስለዚ ሓደ ሓደ ዝግበረሎም ነገር መሰሎም ምዃኑ ሕጂ ክኣስርዋ ምስ ጀመሩ እቲ እግራ ናፍቲ ጣውላ ኣሲሮም እንዲዮም ደፀግዕዋ እዚ ኩሉ እግራ በሲሉ ዘላ። ሕጂ ሕዘበ ገዛ ክትመፅእ ከላ ኩሉ ግዜ ሓድሽ ብሩስ እንታይ ኮይኑ ተበልና because she had a tantrum, she has a meltdown and she had two episodes, this and that. ከምኡ ባህሪ ንእሽተይ ከላ ኣይነበራን። So there's something wrong. ድሕሪኡ ከይድና ማለት እዩ። ኣነ ስእል ክስእሎ ጀሚረ ንካልእ ኣይድያ ክኾኖም ኢለ the fight is on. ስኢለ የቐምጦ እንደገና ከዓ ሽዑ ኢመርጀንሲ IEP ክትሓትት ትኽእል ኢኻ። በጀካ እቲ ዓመታዊ IEP ኤኒታይም ክትሓትት ትኽእል ኢኻ። ሓቲተ ቤስት ባይ ከይደ ሪኮርደር ገዚአ። ምክንያቱ ምናልባት because I have accent ኣይተረዳእክን ገለ ከይብሉኒ I wanna make sure ኩላህና ንረዳዳእ ከም ዘለና። ሕጂ ሪኮርደር ምስ ረኣዩ እዞም ጉይነት ካውኒ እዮም። You have your recorder ይብሉኒ። Yeah, I do, I have my recorder. እሞ ንሕና ከዓ ክነምፅኦ። Okay, that's fine. ኣምፂና። ሕጂ ኣነ እንታይ ኢለ፣ ስለምንታይ ትእሰር ኣላ ጓለይ? ንሓደ ሰብ ዝሓመመ ሰብሲ ኣሲርካዮስ እንታይ ይስምዖ ብውሽጢ? ኢዱ ምስ ኣሰርካዮ ዓቕሊ ፅበት ኣሎ። That's surviving, fine. ተረዲእኪ? ከይትኣስርዋ። ትኣስርዋ ኣነ ፍቓደኛ ኣይኮንኩን፣ ከይትንክፍዋ ኢልናዮም ማለት እዩ። ካብዚ ተቓሊስና ናበይ እሞ ኣነ ከዓ ኢለዮም፣ ኦኬ፣ ድሕር ደይ ንኣስራ ኮይንና ሲ ንዓኣን ነቶም ካልኦት ቆልዑን ሓደገኛ እዩ። ጣውላ እንድሕር ደፊኣ ገልቢጣ ክስጋዕ ክንድኡ ማለት እዩ። ፍሊፕ ትገብሮ ነይራ። ሕጂ ከምዚ ምስ ኮነ፣ ኦኬ፣ ኣብ ገዛ ንሕና ኣብ ሶፋ ኢና ኮፍ ነብላ። እንተሓሪኣ ከምኡ ሒዝናያ ሶፋ እዚ፣ እንታይ እሞ ቢን ባግስ መዓት ኣብኡ ትብል፣ we count፣ ብሪዝ ግበሪ፣ one, two እናበልና she calm down። ስለዚ ክትእሰር የብላን። So I say, okay፣ እንድሕር ከምኡ ኮይኑ ኣሕልፉኒ፣ ለተር ሃቡኒ፣ ዓቕሚ ከም ደይብልኩም I'll take it። ሕጂ ሰንቢዶም ማለት እንደገና ከዓ እቲ ስእሊ ርእየዮም። ኣነ እንድሕር ጓለይ ኣቢዩዝ ክገብር ብሕጊ ዘይፍቀደኒ ኮይኑ እስኹም ኣቢዩዝ ትገብሩ ኣለኹም። So I'll take this picture and then the whole thing to DFACS, let's deal with it። ገርመኪ ምስኡ ግን ብኽያት ከዓ መፃኒ ኣሎ እዩ፣ ምክንያቱ እታ ጓለይ ትውፅእ ኣላ። በዓል ቤተይ ከዓ ኖ ተሪርክዮም፣ ሓይልክዮም እብለኒ። ኦኬ፣ እንድሕር ሃንድል ደይትገብሩ ኮይንካ ኮፈል ገዛ። That's the ጅግና ሰበይቲ፣ that's ይመፀ። ይብሎ ነይረ። እቲ ናተይ ኮፈል ብሎ። ኦኬ፣ ድሓር ውፂ ሓንሳብ ኢሎምኒ ማለት እዩ። ተመሊሰ ምስ መፃኹስ፣ ሚስ ሮቤል, what can we do for you? ሰንቢደ ምንም ክንገብረላ ኣይንኽእል ኢና ክብሉኒ ፀንሑስ፣ then after the discussion ተመሊሰ እታ ክንገብረላ። Oh፣ ፅቡቅ፣ thank you። All I want is ኣነ ጓለይ ክትሕገዝ፣ ካልእ ዋላ ሓንቲ የብለይን ኢለ። ጓለይ ኣብ በይኑ ሩም፣ ፈርኒቸር ዘይብሉ፣ ጣውላ ገጠምጠም ዝሃርማ ዘይብሉ፣ ከምዚ ናይ ጂምናስቲክ ማት ዘለዎ ኣብኡ ወሲድኩም ከምቲ ገዛ ንገብረላ ኮፍ ኣብልዋ። ሓደ ሰብ ቆፂሮምላ ማለት እዩ። 40,000 ሂቦም። ቁሩብተይ ርጉድ ኢሉ እዩ ነይሩ፣ ፈትያቶ ብዚታት እቲ ድቅስ ብሩኽ ከዓ መፂኡ። ብሓንሳብ እቲ ባህሪኣ ዝብለኪ ኣለኹ ብሓንሳብ ተቐይሩ፣ በቃ ኩሉ ጠፊኡ ብሓንሳብ፣ because ኣፌክት ገብራ ነይሩ እቲ ደኣስርዋ ደለው፣ መሊሳ ክሳይ ትኸውን ነይራ ማለት እዩ። ከምዚታት ኩናት እውን ኣሎ። ንኩሉ ሰብ ከም ዝበልክዮ፣ ብዙሓት ወለዲ ብዙሓት ኣዴታት እየን ኣብዚ ደብላ ማለት እዩ። That's why it makes you strong። ኣነ ይብለ special mom እንድሕር ኮንካ there's no way ነዚ ሰጊርካ ካልእ ናይ ዓለም ኣይግድሸካን። You're like, you know what, I'm dealing with this። ድሕረ you're like እዚ ናት በዚ ተብሎ፣ because you're dealing መዓልታዊ ብትምህርቲ ብሕክምና በዚ you're always fighting። ብጣዕሚ። ኩሉ ግዜ you're fighting። ስለዚ እቲ ፋይት ናትና ናይ መዓልታዊ ተኣሽሙ ስለ ዝኾነ እዚ ቅንጥብጣብ ገለ ኣነ ንዓኺ የብለኪ፣ እዚ ስኢልካ ተኣሽሙ we don't have time ከምኡታት። We don't have time. We're like እዚ ዳይኖቫክስ ዝብልዎ ኣሎ ገጅፍ ዲቫይስ ኮሚኒኬሽን ነዞም ናን ቨርባል ቆልዑ ናይ ክስታይ ዘለዎም። ንሱ በቲ ንሕና ይከፈልናሉ፣ 8,500 እዮም ሂቦምሉ። ኢማጂን ድገለ ድኸውን ሪጅድ ዲቫይስ እዩ። ፀሊኣቶ ይፈቶ ኣይደለየቶን። At that time ኣይፓድ ወፅየን ነይረን። ሕጂ ኣይፓድ ገዚእና፣ ሽላይ ኩሎም ቴክኖሎጂ ፈትው እዮም ኩሎም ደቅና። ቴሌፎን ቴክኖሎጂ። So ኣብቲ ኣይፓድ ፕሮሎግ ቱ ጎ ድብል ኣሎ ነዞም ናን ቨርባል ቆልዑ። It's a way of communicating። ፕሮሎግ ቱ ጎ እንዲ ስእሊ ኣለዎ፣ ነቲ ስእሊ ፀቒጦም they make a sentence። ቅድሚኡ ግን እቲ ኣይፓድ ከይመፀ ከሎ እንታይ ዓበይ ተኣሽሙ። ፔክስ ድብሎ፣ PEC፣ picture communication, no, picture exchange communication ድብል። እዚ ቬርክሎ እናገበርካ ስእልና ብጣዕሚ እዩ ዝገርመኩም ናህና ታሪክ። ስእለይ ከይተረፈ ኣነ ኣዲኣ ምዃነሲ ትፈልጠኒ ዶ ትኸውን? ካብዚ ናተይ ስእሊ ናይ ኣቦኣ ናይ ኣሕዋታ መደቀሲና ገዛና ኩሉ ስኢልና ኣብቲ ስእሊ ነይሩ። ስዑ ይነግራ ነይረ፣ show me mommy and daddy bedroom እብላ። ናይ ከምዚዛት እንዳበልኪ ዝተፈላለየ ባዕልኺ እንዳሰኣልኪ። ብጣዕሚ ብኡ ሰንተንስ ንሰርሕ ነይርና። ድሕሪኡ ብኣይፓድ ሪፕሌስ ጌርናዮ። እቲ ኣይፓድ ከዓ ፕሮሎግ ቱ ጎ ድብል ኣሎ ኣብ ትገዝኦ ኣፕ እዩ። እሱ ከዓ it will help them to make a sentence። ሕጂ በቲ ኣይፓድ ፅቡቅ ኮሚኒኬት ክትገብር ጀሚራ። ደለየቶ ትዛረብ። ድሓር ሒዝናዮ ከይድና፣ እዚ ትጥቀማላ ጓልና። ካብቲ ናታትኩም ኣይደለየቶን። እንደገና ሮባቲክ እዩ። I want food ምሽ ሓሪቓ ትድርብዮ። እንደገና ክትፀቕጦ እውን ሓይሊ የድልዮ እዩ። ስኪልስ ተኣሽሙ ስለ ዘለዎም። ድኻም ስለ ተፃብዕቶም ስትሮንግ ስለ ዘይኮነ። ሕጂ ምስ ረኣናዮም ኣይፈልጥዎን እዮም ነይሮም። ኣይፓድ ሓድሽ ስለ ዝኾነ እንዶ ኢሎም ፈርስት ኦፍ ኦል 500 ጥራሕ እዩ። 8500ን 500ን። በዓል ቤት እንታይ ይብሎም? This is cheaper, is effective, is lightweight። እዚ እዩ ድሕሻ። So እንድሕር ደሊኹም ገዚእና ከነምፃላ ናህና ኣብ ገዛ እዚኣ ትጥቀም ደላ። ሕጂ ሪኦሞስ ክገርመኪ ንሙሉእ ጉይነት ካውንቲ ብሰንኪ ናድያ every kid has iPad because እቲ ዋግኡ ሪኦሞ ባጀቶም ምሻለኪ 8500ን ቨርስስ 500 ማለት እዩ። So ኢንፍሉወንስ ክትገብር እውን ትኽእል ኢኻ ነቶም ካልኦት ረብሓ። ናይ ናድያ ኬስ ነዞም ኣብ ናህና ካውኒ ዘለዉ ንኩሎም ኣይፓድ ኣምፂኡሎም። That's amazing. That's the thing. ደቅና ሲ ከም ዝበልክዮ ኢንፍሉወንስ ክትገብር ትኽእል ኢኻ። The same thing ሕጂ ከዓ ናይ ግሬሲ፣ ናይ ጓልኪ፣ ናይ ሳሚ፣ ናይ መንሽም፣ ናይ ኩሎም ማለት እዩ። እቲ ስቶሪ ነጊርና ኢና ንኩሉ ሰብ ተኣሽሙ ኣዌርነስ ንገብር ዘለና ማለት እዩ። ካብ ምሕባእ ትረኽቦ ነገር ወላ ሓንቲ የለን። ከምዚ ጌርካ እንድሕር ኣቢልካ ግን ንነብስኻ ተሓጊዝካ ንካልኦት እውን ከምዚ ከማኻ ዝኾኑ ትብል ማለት እዩ። ኣብዚ ሕጂ ግዜ እዚ እውን ካብ 15 ዓመት፣ ኣብ 15 ዓመት ዝነበረ ናይ ኣውቲዝምን ኣብዚ ሕጂ ግዜ እዝን you already know። ሕጂ ኣብቲ ሽዑ ግዜ ኣውቲዝም ዘለዎም ይህልው ዶ ኢልኪ ክትብል ነርኪ። ኣብዚ ግን ትፈልጢ ክብዚ ሕጂ ግዜ ኣብ ቸርች ከይድኪ ብዙሓት ተብሊ፣ ኣብ ኮሚኒቲ ከይድኪ ብዙሓት ትብል ማለት እዩ። ብዙሕ እዩ በዚሑ ዘሎ ኣብዚ ሕጂ ግዜ እዚ፣ ስፔሻሊ ኣብ ሓበሻ። እንታይ ተኣሽሙ፣ እንታይ ለውጢ ርኢኺ ሕጂ ካብቲ እስኺ መጀመርያ ናይ ኣውቲዝም ብዙሕ ሰብ ኣይነበረን፣ ኣብዚ ስፔሻሊ ክዛረበሉ ካብ ዝጅምር ኣብዚኢታት እንታይ ለውጢ ርኢኺ? ዋላ ኣብ ሓበሻ ናብዚ ኮሚኒቲ ሲ ለውጢ ዝኾነ ርኢኺ ዶ? ማለት ከም ሰብ ክንዛረበሉ ወይ ካብዚ ምሕባእን ገለን ለውጢ ርኢኺ ዶ? ካብቲ ሽዑ ዝነበረን ኣብዚ ሕጅን እንታይ ትብሊ? ብጣዕሚ ብጣዕሚ እግዚኣብሔር ይመስገን። ብጣዕሚ ኣነ ሕጂ ባዕላተን ንደቀን ኣደ ትፈልጥ እያ። ምሻለ ቆልዓ ዘይኮነ ነገር ክገብር ከሎ እንድሕር ርኢኻዮ ካብቶም ካልኦት መሳትኡ ይክን ሓደ ነገር ከም ዘሎ ውሽጥኻ ርድኣካ እዩ። ብጣዕሚ ኣለዋ ብዙሓት ኣብዚ ኣትላንታ ዋላ ኣብ ካልእ ስቴት ይሓታ ንደውለን። ኣነ ከዓ I'm available፣ ብጣዕሚ እየ ዝሕጎስ። ኣነ ይኮንኩን ድገብሮ እቲ ስራሕ፣ እቲ ወላዲ እዩ ገንዘቡን ጉልበቱን ደጥፍእ። ግን ኣነ እንታይ እየ ድብል፣ ከትሕዘን መሰረት እንድሕር ኣነ ዝሓለፍክዎ ኣክንዲ ኣነ ገልጠምጠም ናልኩ ዝተምሃርክዎ እቲ ኣነ ዝሓለፍክዎ ሓንቲ መገዲ እንድሕር ኣትሒዘየን ካብኡ ባዕለን ክፅዕራ እየን በሃል። ስለዚ እቲ ኦፐንነስ ብጣዕሚ ብዙሕ ኣሎ። እግዚኣብሔር ይመስገን ይዛረብ ጀሚሩ፣ ሰብ ይሓትት። ቴሌፎነይ ብካልእ ሰብ ገይረ እንደይፈልጣኒ ትውላለይ ኣሎ። ቢኮዝ እንታይ ማለት እዩ፣ እዚ ግልፂ ኮይነን ሓገዝ ዝደልያ ስለ ዘለዋ። እቲ ካብቲ ቀደም ንሰብ ኣይትንገር ሰብ ከይሰምዕ ሲ ደሓን ፅቡቅ ከይድና ብጣዕሚ ሰጒምና እየ ትብል። ያ ብጣዕሚ። ከም ዝበልክ እስኺ እውን ኦፕን እዩ ከም ዝበልክዮ ብዙሕ ኣብዚ ሕጂ ግዜ እዚ ሰብ ብዙሕ እዩ ተኣሽሙ ዘብል ኣሎ ማለት እዩ። That's why ሼር ንግበሮ ዝብል እውን ካልእ ሰብ ሼር ክንገብሮ ከለና I always say sharing is caring። ካልእ ሕማቕ ነገር ከማን ሼር ክንብል ንውዕል ኣለና። እዚ ግን ንሂወት ንሓደ ቆልዓ ሂወት፣ ንሓደ ቆልዓ ጥራሕ ዘይኮነስ ነቲ ስድራ ቤት ዝቕይር ሂወት እዩ። How do we know? Because ናትና ሂወት ተቐይሩ እዩ። ስለዚ እቲ ናትና ዝተቐየረ ሂወት ከዓ ከምኡ ጌርና ሰኣን ምፍላጥ ሰኣን early intervention ክንደይ ሰብ እዩ ተኣሽሙ ዘብል ማለት እዩ። ኣብዚ ሕጂ ግዜ እዚ what are you dealing with? ኣብ 15 ቃል 15 ሕጂ ክትገብር እያ። It's amazing, she's a teenager and ንኩሉ ሰብ እንታይ እዩ ዝብሎ፣ ዋላ ደቅና ዋላ ዘረባ እንድሕር ጀሚሮም ኩሉ ግዜ there is something that ክነማዕብሎ ዘለና ማለት እዩ። ዋላ ናይ ግሬስ ሕጂ ይዛረበሉ ያ ኣይትዛረብን እያ ነይራ፣ ዋላ ሰቪር ነይርዋ ዝተፈላለየ እንዳበልና ኣብቲ ዘረባ ዋላ በፂሓ። ግን ሕጂ ሰብ እንታይ መስሎም፣ ኖ ኖ ሕጂ ደኣ ወፃትልኩም እንድያ፣ እቲ ሰብ ከዓ ተኣሽሙ እዩ ዝመስሎ። I said no, the fight is not over yet because ዋላ ብድሕሪ ዘረባ እውን ካልእ ብዙሕ ኣሎ ነብሎ ማለት እዩ። ናይ social skills፣ ናይ ምግቢ ሕጂ ኢና ተመስገን ኣምላኽ we say 70% ተዓዊትና ኢና ንብል because ሕጂ ትበልዓልና ኣላ ማለት እዩ። Especially ናይ ፀባ ግመልን ገለን ምስ ኣበልና፣ but the social skills is a big thing ማለት እዩ። So ኣብዚ ሕጂ ግዜ እዚ ከዓኒ you have a teenage daughter ማለት እያ። ኩሉ እንዳበልክዮ ትኸዲ and ገና እቲ ዘረባ እውን እንዳመፀ እዩ ዝኸይድ ዘሎ። I'm sure እንዳበለ እየ ክትብል እየ ዘለኺ። So ኣብዚ ሕጂ ግዜ what are you dealing with? 15 ኮይና ኣቲቱድ ኣሎ ድዩ? ኣብ በፃሕና ዘለና ብዙሓት ኣለዋ ኣዋልድ ዘለወአን ተኣሽሙ ማለት እዩ። ደቂ 15 ሲ እንታይ ርኢኺ ትፍልልይ እንተኣሽሙ ማለት እዩ፣ እቲ ሆርሞን ምስ መፀ? ኣክቹዋሊ ድዒ ናይ ናዱ ዋላ እቲ ሆርሞን መፂኡ ባዲ ኣዌርነስ ሽግር ነይሩ። ንኣብነት ሕጂ ክንዲ ገለ ኮይኑ እቲ ጡባ ገለ ምስ ወፀ ከም ዝኽእል በቃ ምሻልክ ኣዌርነስ ስለ ዘይብላ ከም ድሌት ትኸውን ኣብቲ ቤት ትምህርቲ ሕጂ ክጥምትዋ ጀሚሮም። She's so beautiful ምሻልክ ሕብራ ገሊኣን እቲ ጨጉራ ስለ ትፈትዎ ትንስንሶ ከምዚ ኣቴንሽን ዝደለየት ዋላ እታ መምህራ ከማን ከምኡ ናትና ስሒቕና ኢና። ኣይ ዊሽ ከምኡ ተትፈልጥ ኢለ ናዳሲ ኣቴንሽን ደልያስ ጨጉራ ነስኒሳቶ ኢላትናስ ኢልና በቃ ማለት እዩ። ኣሎ ግን ተዛሪብካያ ከዓ ይርዳእ። እቲ ክዳውንታ ገለ መለ ሕጂ ምሳና ኣብ ካልእ ክስታይ ከይትኣቱ ጥንቅቕ ድበለ ኣከዳድና ትኽደን። ካልእ እዚ ናይ ብዛዕባ ናይ ኣቲቱድ ገለ መለ ባህርያታ ብጣዕሚ ምእዝዝቲ እያ። ዝበልክያ ትገብር፣ ግን ኣቐዲምካ ትነግራ ስቴፕስ ማለት እዩ። We gonna go shopping, after shopping we gonna stop by ኣብዚ፣ ድሕሪኡ ከምዚ ክንገብር ኢና ትብልያ፣ ኩለን ትገብርያ። She's good። ኣብ ገዛ ትሰርሓ። That's good. ስራሕ ኣለዋ ኣለዋ። What does she like to do? What does she like to do? ኣብ ገዛ ሕጂ? መዕፀፊ ኣሎ ከሪአኩም። ክዳን ምዕፃፍ ኣይፈትን እያ ኣነ። እሳ Yeah, yeah. That's amazing. That's amazing. ፎልዲንግ ቦርድ ምሻ ኣሎ ካብ ኣማ ኢና ብል ናዱ ሄልፕ ሚ ይብላ ፎልድ ክሎዝ ኦኬ ትብል። ሕጂ ርኢኺ ክፍኣት ስለ ዘይብሎም ሳ ትሕግዘኒላ። ሪወርድ ኣሎ። ኮሚኒቲ ስኪልስ ክትከይድ ከላ ሓሓሙሽተ ቅርሺ ቦርሳ ኣለዋ፣ እንድሕር ሰሪሓ ትወሃብ። So she like the money። ድሌት ኣይስክሬማን ገለን ስለ ትገዝእ ናብቲ ኮሚኒቲ ስኪልስ ምስ ከደት ንዕኡ ስለ ትደሊ ክዳን ትዓፅፍ ስርሓ እዩ። ገንዘብ ትኸፍልያ ማለት እዩ። ፓርቲስፔት ትገብሮ ብገዛ። ካልእ እቲ ኣቑሑት ካብ ዲሽወሸር ኣውፂኣ ኣብ ቦታ ኩሉ እያ ትገብሮ። ዋላ እቲ ዘይተርክቦ ስቴፒንግ ስቱል ገይራ። It's amazing። እታ ቆልዓ እቲኣ ከምቲ ዝነበረት ሕጂ ኣብ ከምዚ ክትሕግዘካ ከላ ኣብ ገዛ እቲ ንዓይ ብጣዕሚ ንኣምላኽ ዘመስግኖ። ናይ ባህሪ ናይ መንእሰይ ከምዚ ናይ ዩዝ ናይ ፒብርቲ ገለ መለ እዚ ናይ ሆርሞናል ኣይረኣናሉ። Okay, yeah. Let me see. ካልእ ዘይሓተትኩኺ ብዙሕ ተኣሽሙ ይሓቱ ኣለዉ። ይሪኦ ኣለኹ እቲ ሕቶታትኩም ብዛዕባ ኣፕራክሲያ። ሓንቲ ሓቲታ ነይራ እንታይ ማለት እዩ። If you want to say something, but ተዛሪብና ነርና ቅድሚ ሕጂ፣ but ብድሕሪ እቲ you could say that too። ብዘይካ እቲ ኦቲዝም ሲ ኣፕራክሲያ ናይ ላንጉጅ ተኣሽሙ ወይ ኣብ ዘረባ ናብ ተኣሽሙ እንደብሎም ማለት እዩ። But we'll talk about that። ንበይኑ ሳብጀክት ስለ ዝኾነ ንሱ ከዓ ዳሕራይ ክንዛረበሉ ኢና። ካልእ ድርኢ ዘለኹ፣ let me see። ብዙሕ I'm sure ሕጂ ብዙሕ ሰብ ተኣሽሙ ክብል እዩ፣ ብዙሕ ሰብ ክድውለልኪ እዩ ብተኣሽሙ። So get ready. Let's see, what advice ኣብዚ ሕጂ ግዜ እዚ what advice do you give ንዝኾነ ወለዲ፣ ንዝኾነ ወለዲ ማለት እዩ፣ ወይ ዝኾነ ተኣሽሙ ዘለዎም ማለት እዩ፣ ዝኾነ ብደቆም ደንጉዮም ደም ኣለዉ ኮይኖም ወይ ኣውቲዝም ኣለዎም ተባሂሎም ወይ ከዓ just ደንጉዮም ኣብዚ ናይ ምዕባለ ደንጉዮም እንድሕር ይሪእዎም ኣለዉ እንታይ ኣድቫይስ ትብዮም ኣብዚ ሕጂ ግዜ እዚ? እዚ ስፔክትሮም እዚ ኣይከውን እዩ ናተይ ድበሃሉ ኣይኮነን። እታ ለውጢ መዓስ ከም ትመፅእ ስለ ዘይትፈልጣ ንስኻ ምስቲ ኖርማል ሂወትካ ኣተዓራሪኻ ስፒች ዲኻ ክትከይድ ዘለካ keep doing it እየ ዝብል ኣነ። Do not stop, do not discourage። ሱቕ ኢልካ ምቕፃል ከም ኖርማል ሂወትካ ትሪኦ። ንሕና ሕጂ ቀዳም ቀዳም ስፒች ኣቦ ኣይ ድወስዳ because that's father and daughter። ስፒች ይወስዳ፣ ድሕሪ ስፒች ከዓ ሾፒንግ ገብሩ። ድደሳ ትበልዑ ሲሪያል ባኒ ኣገለ መሊኣ ብምሉኡ ገገዚኣ ገገዚኣ ትኸፍል፣ ናታ ትኸፍል ገንዘብ ኣለዋ። ቢኮዝ እንታይ እዚ ኣብቲ ሕብረተሰብ ከመይ ጌራ ከም ትነብር ማለት እዩ። እንታይ እየ ድብል ኩሉ ነገር ናዱ ናንቨርባል ነይራ ስጋዕ 11 ዓመታ። ኣብ 5 ዓመታ ተስፋ ቆሪፀ ጠጠው ከብሎ ክእል ነይረ፣ ኣብ 10 ጠጠው ከብሎ ክእል ነይረ። ኣይበልናን ግን ኣይትዛረብንያ ወይ ስጋብ ሕጂ ተዘይተዛሪባስ ኦሮማ ኣይበልናን። ወይ ክልተ ሰለስተ መዓልቲ ብሰሙን ሱቕ ኢልና ኢና ንኸይድ ነርና። ድሓር እቲ ኣፋ እናተኸፈተ እናደጋገመት ትደግሞ ጀሚራ። ሕጂ ከዓ ፋንክሽናል ኮሚኒኬሽን ነቲ ቋንቋ መፂኡ ዘሎ ኢኮላ what's your name ኢልክያ what's your name ትብለኪ። That's amazing. Has to learn to use the language properly ማለት እዩ። ኣብዚ ኣፍ ልባ ናሓዝና this is ናድያ፣ ንስኻ this is ማሚ ትብል። ከምኡ ዓይነት እናተመላለስና ማለት እዩ። ግን ጠጠው ዘይምባል፣ ዝድንጉ ቆልዓ ክህሉ ክእል፣ ቀልጢፉ ዝዛረብ ክህሉ ክእል፣ ግን እቲ ለውጢ መዓስ ከም ዝመፅእ ስለ ዘይንፈልጦ ክመፅእ ምዃኑ ክንኣምን ኣለና። ኩሉ ግዜ ለውጢ የምፅኡ እዮም። ኩሎም ይዛረቡ እዮም ክብል ዋላ ተዘይከኣልኩ፣ I was in the same boat። ጓለይ ክትዛረብ ከይትዛረብ ዝፈልጦ ኣይነበረንን። ግን እንታይ እየ ድብል፣ ጠጠው ኣቢልና ግን ኣይንፈልጥን። ተስፋ ዘይምቑራፅ ምቕፃል። ዋላ ከማን ኣነ እንታይ ይብል ነይረ፣ እቲ ዘረባ ከይጀመረት ከላ it's okay ተዘይተዛሪባ። If I feed the brain, her cognition is smart, she can use device to communicate። ኣብ ኩሉ ግዜ ንምህራ ነርና ማለት ጠጠው ብዘይ ምባል። ስለዚ the struggle ኩሉ ግዜ እዩ። ጠጠው ክነብል ከዓ የብልና። ስጋብ ሕጂ እውን ትኸይድ እያ፣ ኩሉ ተረፍታት ትኸይድ እያ። ኣብ ገዛ ስኪል ሕጂ ዕድሚኣ ስለ ዓበየት ናይ ግድን ኣይኮኑን ኩሎም ብትምህርቲ፣ እቲ ስፔክትሮም ገፊሕ ስለ ዝኾነ፣ እሞ ከምዚ ናህና ጓልና ከዓ እቲ ናታ ኦቲዝም ሰቢር ስለ ዝኾነ፣ ንዓ ሕጂ ፊዚክስ ደይተረድኣ ኢለ ኣይኮንኩን ኣነ ድቃለስ። ኦኬ፣ ግን ካልእ ኣውትሌት፣ ንኣብነት ሕጂ ድስራሕ ብኢድካ ትፈትዎ ነገር ኣሎ ዶ? ብዙሕ ነገር ነምፅእ ማለት እዩ። ፔይንቲንግ፣ እዚ እችነቶ፣ እዚ ብጭቃ ምስራሕ፣ ሓደ ሓደ ስኪል ድስራሕ፣ ምክንያቱ ይፈትዎም፣ ዓቕሊ ኣለዎም እዞም ቆልዑ እዚኦም። እሞ ሩቲን ስትራክቸር ስለ ዝፈቱ ከምኡታት ንደሊ ኣለና፣ እንታይ ንፍትነላ ኣለና፣ እንታይ ትፈቱ ንክንፈልጦ ማለት እዩ። So don't give up፣ እግዚኣብሔር ኣሎ። ኣነ እንታይ ድብል፣ እዞም ቆልዑ እዚኦም ሓደ ነገር፣ ኩሎም ሓደ ነገር ክገብሩ ክእሉ እዮም ኩሎም። ጥራሕ ክንረኽባ ኣለና ዓይነት እዮም እሶም ዝኽእልዋን ዝፈትዋን። Yes, that's amazing. You know, Ma'raf, you're beautiful inside out. You are a strong woman. I'm always amazed, especially ኣብቲ ሽዑ ግዜ እዚ ንእሽተይ ከሎ። ኣብዚ ሕጂ ግዜ እዚ ከም ዝብሎ ንሓበሻ ንዝኾነ ተኣሽሙ ክረክብ ከለኹ ማለት እዩ፣ ዋላ እቲ ፍልጠት ተደይ የብሎም፣ ኣውቲዝም እንታይ እዩ ፍልጠት ዋላ ተዘይብሎም፣ just ምሳይ ምርካብ፣ just wait a minute፣ ኣላባ ጓላ ከምዚ ነይራ ተኣሽሙ ቢላ፣ እቲ ተስፋ፣ እቲ ተስፋ ምባል፣ ተስፋ እንድሕር ደይብልካ ጠፊእካ ኢኻ already። I know, yeah. ግን ኦኬ፣ ጸልሚትኒ እዩ ዘሎ፣ ደቀይ ከምዚ ኮይኖም ኣለዉ፣ ግን ተስፋ ባሎ እዩ። ስለዚ ኣብዚ ሕጂ ግዜ እዚ ከዓኒ ዋላ እስኺ ተስፋ ተደይነበረኪ፣ ሰብ ሓበሻ ትፈልጥዮ ተደይነበረኪ ኣብቲ ሽዑ ግዜ እዚ፣ በዓል ቤትክን ንስኽን ብብዙሕ ሓሊፍኩም፣ ኣብዚ ሕጂ ግዜ እዚ ግን ንብዙሓት ሰባት ተስፋ ትኾይኑ እዮም ኣለኺ። ኣብ ኣትላንታ ጥራሕ ዘይኮነስ ዓለም ሙሉእ። ኣሜን፣ ኣሜን። ስለዚ እግዚኣብሔር ንኾንቱ ኣይኮነን፣ ናይ ናድያ ተኣሽሙ ንኾንቱ ኣይኮነን። ብጣዕሚ ኣፎም ከይተዛረቡ ንተስፋ ይኾኑ ኣለዉ ንብዙሓት ቆልዕቲ ማለት እዩ። ስለዚ thank you ኣብዚ መፂኺ ግዜኺ ቢልኪ ግዜኺ ወሲድኪ ኣብዚ ንህዝብና ተስፋ ንክትኮንዮ ኣፍልጦ ናይ ኣውቲዝም ክትብልዮ። I can't wait more ተኣሽሙ more update ክትብልና ከዓኒ። ናተይ ተስፋ ከዓ እሞ እንታይ ባዕላ ናድያ መፅያ ኣብዚ መፅያ እቲ ታሪክ ናታ ባዕላ ክትነግር፣ that's ናተይ ተኣሽሙ። I know እግዚኣብሔር ክገብሮ ከም ዝኽእል። እግዚኣብሔር ይከኣል እዩ ብሓቂ። Yes፣ ሓደ ነገር እንድሕር ተማሂርና ኣብዚ እግዚኣብሔር ከም ዝከኣሎ ኢና ንብል ማለት እዩ። You know? ብሓቂ። ስለዚ ይከኣል እዩ። እሱ ከይበልና ጥራሕ ኩሉ ግዜ ክንፅዕር ከም ዘለና፣ ንእግዚኣብሔር ሓቲትና በየናይ መንገዲ ኢና ክንከይድ ስደደልና እንዳበልና ማለት እዩ። And you're amazing mom and amazing dad too. Please thank you በልና። ብጣዕሚ ናይ ክልቴኹም ስራሕ እዩ ብጣዕሚ። So ክንደይ ሰብ thank you ይብሉ ከለዉ ስለምንታይ ከምዚ ጌርኪ ላይት ብምባልኪ፣ ብርሃን ከምዚ ጌርና እንድሕር ኣቢልናዮ፣ ብርሃን እንድሕር ርኢኻ ኢኻ ብዙሕ ተኣሽሙ ካብዚ ብዙሕ ፈውሲ ክትረክብ ትኽእል ወይ እቲ ተኣሽሙ። ኣብ ጸልማት ዝርከብ ነገር የለን። ኣብ ጸልማት ዝርከብ ነገር የለን። ከምዚ ጌርና እንድሕር ላይት እቲ ብርሃን እንድሕር ኮይና ግን፣ ደቅና እንድሕር ብርሃን ኮይኖም ከምዚ ኮይኖም፣ ክንዲ ሰብ ከይብለኒ፣ እዚ ከይብለኒ፣ ከይርእየኒ፣ ደቅና እዚኦም They're special. ብጣዕሚ። ዋላ ኣፍ ከይተዛረቡ ኣብዚ መፅኦም ላይት ብርሃን ይኾኑ ኣለዉ ንክንደይ ሰብ። ብጣዕሚ እግዚኣብሔር ዝተመስገነ ይኹን። ብጣዕሚ መስግነኪ ድሕነት ሓፍተይ። ሓዳርኪ፣ ደቅኺ፣ ቤትኪ እግዚኣብሔር ይባርኽ። ኣገልግሎትኪ ከዓ ይባርኸልኪ። ነቲ ኮሚኒቲ ትሕግዝዮ ዘለኺ። ኣነ ከዓ ብተኻኣለኒ ከምዚ ናትኪ እኳ ዋላ ተዘይከኣልክዎ ኣብ ጎንኺ ኮይነ ክሕግዘኪ እየ። No, ብጣዕሚ already ቅድሚ ቴክኖሎጂ ቅድሚ ክትኣሽሙ I know, listen, I acknowledge, I celebrate you. Why? Because ብዘይ ቴክኖሎጂ ብትኣሽሙ ኩሉ ንሰብ ስለ ትሕግዝ ነበርኪ፣ ሕጂ እውን ትሕግዝ ኣለኺ። ስለዚ I thank you and ከም ዝበልኮ hopefully ንኩልና ከዓ ርሑስ ኣውደ ኣመት፣ እዚ ኮሮና ይኺደልና። ከምቲ ዘበልናዮ እውን ኣብ ኮሚኒቲና ባዕልና ኣቢልና ብኣካል ተራኺብና ስፖርት ክንከውን ማለት እዩ። እሱ እቲ ዕላማ ነይሩ፣ ኣብዚ ወርሒ እዚ ክንጅምሮ እዩ ተቢሉ ነይሩ። But ካልእ ተኣሽሙ ኮይኑ but ደው ኣይነብለን እናድሓን ኩሉ ነገር። But thank you so much. ኩሉ ሰብ thank you ይብለክ ኣሎ። It's amazing. ከም ዝብለክ ዘለኹ እዚ ሲ ንኾንቱ ከም ደይኮነ እግዚኣብሔር ኩሉ ግዜ ዕላማ ከም ዘለዎ ንክንደይ ኢማጅን ንሕናስ ኣብዚ ኮይንና ከማን ክንደይ ትሪትመንት ኣቢልናን ክንደይ ሰብ ኣብ ዓድና ኣሎ ክንደይ ተኣሽሙ። ንዓይ እሱ እዩ ስትሬንግዝ ዝበኒ፣ እሱ እዩ ዘብለኒ። ናይ ሰብ ድብሎ እንተኣሽሙ ዘይኮነ ንክንደይ ሰብ ተስፋ ክንኾኖ ይርድኣኪ። ኣብ ዓድና ፍልጠት ስለ ዘየለ ሕሙም ቆልዓ ጓልኪ ኣብ ዓድና እንድሕር ነይራ ስጋዕ 11 ዓመት ከይተዛረበት ብዘይካ ሕሙም እዩ ካልእ ኣይንፈልጥን ኢና። ፍልጠት ስለ ዘየለ ጓለይ ኣብ ዓድና ጓል ኣርያ እንዳበልዐት መግቢ ተብል እንዳበለት ሕሙም ጥራሕ ኢና ንፈልጥ። ብጣዕሚ እወ፣ እወ ሓደ እሱ እቲ ቃላትና እውን ክእረም ኣለዎ። ከምኡ ዓይነት ስቲግማስ ክተርፍ ኣለዎ። እዚኦም ቆልዑ እዚኦም ኣይንፈልጥን ኢና እንታይ ከመይ እዮም ዝሓስቡ። ሓደ ሓደ ግዜ ከምዚ ዘየለዉ ኣነ ዓቢ ዝተምሃርኳ ማለት እዩ ኣብ ሓደ ሓንቲ ፃዕዳ እያ ከም ዘየለኹ ጌርኩም ኣይትዛረቡ። It makes sense. ይርድኦም እዩ ማለት እዩ። ኣይፈልጥዎን እዮም ክንብል የብልናን። እቶም ቆልዑ ሲ ሪስፔክት ክንገብሮም ኣለና። ምናልባት ናን ቨርባል ይኾኑ፣ ምናልባት ዲስኤቢሊቲ ይህልዎም፣ ግን መብዛሕትኦም ኣዌር እዮም። ሕጂ እቲ ፍቕርን ክብርን እንድሕር ኣኽቢርካዮም ንሳቶም ካብኡ መጠን ይመሓየሹ ይሕጎሱ ማለት እዩ። እሞ thank you. Amen. Thank you. I celebrate you and I cannot wait for more. ሰላም በለና ንኩለን ደቅና እንበዓል ቤት ከዓኒ ከም ዝበልክዎ ገና ሞር ክንርኢ ኢና። ባዕላ ናድያ ኣብ ዝመፅያ ትዛረበሉ ግዜ ክመፅእ እዩ። And I can't wait. ንኩልኩም ከዓኒ እዚ ተስፋ ከይትቆርፁ ዘብለኩም እዩ ማለት እዩ። ስለምንታይ ብዙሓት ወለዲ ኣለዉ ዋላ ተደይ ተዛረቡ ሶሻል ሚድያ ብዙሕ ፃዕሪ ክንደይ ዓመታት ፅዒሮም ዋላ 11 15 ፀኒሖም ደቆም ንዛረቡ ብዙሓት ኣለዉ። ስለዚ ንሕና ጥራሕ ንደቅና ተስፋ ኣይንቑረፀሎም። ብሓቂ እሱ እዩ። Thank you. Thank you so much. I appreciate you. ዳሕራይ ክንብል ኢና ከዓኒ። Yes, ኣብ መወዳእታ ክትብልዮ ትደሊ please. Yes ክብለልኪ። ኣነስ ንተሓጋገዝ እየ ድብል፣ ንደናገፅ፣ ንተሓጋገዝ፣ ንፋቐር። ምክንያቱ ኣብ ፍቕሪ ዕቤት ኣሎ። ኣነ ነንሕድሕድና ኣብ ሓንቲ ከተማ ኣብ ሓንቲ ኮሚኒቲ ዘለና ፍቓድ ኣምላኽ ተኮይኑ ካብዚ ኮረና ምስ ወፃና ቲም ግሩፕ ክንገብር እየ ድደሊ። እንታይ ማለት እየ? ጓልና ንሓና ኣዌር ኣይነበረትን ባይ ዘ ወይ ዳንጀር ከፊታ ክትከይድ ትኽእል፣ ኣብ ማይ ኣትዮም ክሞቱ ክእሉ። ገዛና ኣላርም ኣለዎ፣ መፍትሕ ኣለዎ። መፍትሕ ሒዝና ኢና ንኸይድ ነርና። ሕጂ ሓደ ነገር እንድሕር ኣጋጢሙ ከማኻ ስፔሻል ኒድስ ዘለዎ ዝርዳእ ሰብ ስለ ዘድልየካ ከም ኮሚኒቲ ተኣኪብና ንደጋገፍ ኢለላቦ። Thank you. Yes, ኣብ ኩሉ ተኣሽሙ hopefully እዚ ኮሮና ምስ ኣበለ ከም ዝበልክዮ ብጣዕሚ ኣብዚ ሕጂ ግዜ እዚ እኳ ከም ዝብሎ ኣብ ኩሉ ዓለም ስለ ዝረኽቦም ዘለኹ ኣብ ሓደ ኩኑ እዮም ዝብሎ። ከም ዝበልክዮ ኣብ ሓደ ኩኑ እየ ዝብሎም ማለት እዩ። ስለምንታይ እንድሕር ሓቢርካ ኩሉ ግዜ እቲ ምሕባርካ እሱ ተኣሽሙ ደገፍ ዝኾነካ እቲ ፆር እውን ኣብ ኩልኻ በይነይ በይነይ ኮይና ኣይትብልን። You know how it feels to be alone. ንስኽን በዓል ቤትክን you know how it feels to be alone. ብጣዕሚ እወ። እንታይ ዶ ዕቁብ ምሽ ይግበር እዩ ብዓድና? ዕቁብ ምግባር ደይተረፈስ ዕቁብ ናይ ኦቲዝም ንግበር። Yes, ብጣዕሚ እንድሕር ሓቢርና ነዚ ክነብሎ ማለት እዩ ከም ዝበልክዮ። የስ፣ ከምዚ ደበናዮ ይሕለፈልና እሞ እዚ ከምቲ ዘበን ኣብ ካልእ ዓለም ደለዉ፣ ኣብ ካልእ ዓዲ ደለዉ ከመን ከምኡ ተኣኻኺብና ዋላ ፋይናንሻሊ እቲ ኣነ ተጠቐምኩሉ ፓዝል ንዓኺ ትሂበኪ that would help you። እስኺ ተጠቐምኩሉ ኣክንዲ ነናህና ኩላህና በብውልቅና ንገብር ማለት እዩ። ተጠቐምናሉ ነገራት ብዙሕ እዩ ኮስት ትገብር። Yes, it is. You could buy ገዛ ክትገዝእ ትኽእል ኢኻ፣ ካሽ ክትገዝእ ትኽእል ኢኻ። ኣነ ይብሎም እየ፣ you could buy cash ገዛ፣ እዚ ኩሉ ደሕለፍናዮ ማለት እዩ። ስለዚ ግን ከምኡ ጌርካ እውን ኣብዚ ዘብፅሓካ እግዚኣብሄር ሲ ዓብዪ ተኣሽሙ እዩ። ስለዚ thank you። I know ግዜ ክወሲደልኪ እየ። We can go on and on ኣብዚ። Next time መፂኺ ከዓኒ more፣ እዚ መጀመርያ እምበር መወዳእታ ኣይኮነን። መፂና more update እንዳሃብና more ተኣሽም እንዳበልና፣ እሱ እቲ ናተይ ትምኒተይ ማለት እዩ። Thank you so much። ኣድሓነት ሓፍተይ፣ ኩልኹም ከዓ እግዚኣብሔር ይባርኩም። ብሩኽ መዓልቲ። ኣሜን። Ciao። Thank you so much። All right። Bye bye everybody። Thank you። Please share ግበርዎ። ከምዚ ጌርና ንመፅእ ዘለና because ንኩሉ ሰብ ክንበፅሖ ኢልና ኢና። ተስፋ ኢኹም ትኾኑ ዘለኹም፣ እቲ ብርሃን ኢኹም ተብልዎ ዘለኹም። ስለዚ please share ግበርዎ። እዚ ሚያዝያ፣ እዚ ኤፕሪል ናይ Autism Awareness Month ስለ ዝኾነ ብኸምኡ ኣጋጣሚ ከም ዝበልኩ ብዙሕ ዕላማ ነይርና። ኣጋጣሚ እዚ ናይ ተኣሽሙ ስለ ዝመፀ ግን ኣብ መንጎ ተኣሽሙ ኮይንና፣ ግን please share ግበርዎ ንኩሉ ሰብ ምእንቲ ክበፅሖ። Okay። Thank you everybody። እዚ symptoms ወይ ምልክታት ናይ ኦቲዝም እዩ እንድሕር ክትብልዎ ክኢልኩም ማለት እዩ። ኣብቲ ናይ adhanet.com እንድሕር ከይድኩም እውን ክትረኽብዎ ትኽእሉ ኢኹም። Please share ግበርዎ ንዝኾነ ሰብ፣ ንዝኾነ ቆልዓ ድደንጉየ እንድሕር ኣቢልኩም፣ ናብ adhanet.com እንድሕር ኣቢልኩሞም ኩሉ ብትግርኛ ኣለዉ ማለት እዩ። ዋላ ምሳይ ከይተራኸቡ ኩሉ ብትግርኛ ስለ ጌርናዮ ዘለና ኣብኡ ኮይኖም ብዙሕ ሓገዝ ክረኽቡ ክእሉ እዮም፣ ንደቆም ብኸመይ ከም ድሕግዝዎም ማለት እዩ። ዝኾነ ሕቶ እንድሕር ኣለውን ዋላ ፌስቡክ ድዩ ዋላ ኣብዚ ዩቱብ ድዩ ኣብ ኩሉ ክረኽቡኒ ይኽእሉ እዮም ማለት እዩ። Thank you። እቲ ግሩፕ ናይ ኣውቲዝም እውን ኣለና፣ ኣብኡ ኮይኖም እውን ብዙሕ ክብሉ ይኽእሉ እዮም። ኣብዚ ሕጂ ግዜ እዚ ከም ዝንበሎ ዘለና በቲ ንሕና ዝሓለፍናዮ ምእንቲ ከነብል ንብዙሓት ሰባት ኢና ክንሕግዝ ተቢልና ዘለና ማለት እዩ። ስለዚ እቲ ሓገዝ ደሎ ክንረኽቦ ግን ክፉታት ኮይንና ሓገዝ ክንብል ኣለና ማለት እዩ። So thank you everybody ኣብዚ መፂኹም ምሳና ተኣሽሙ ዘበልኩም ማለት እዩ። Thank you and please share። Sharing is caring። ርሑስ ኣውደ ዓመት ንኹልና። ቻው።